ምስ በሉ ንስ እንታይ ኮንኩ ተሓጎስ። ኣዕዋፋትን ወርቅን ዘለዎም ኣብ ቤት ኣምላኽ ምዃን ሓጎስ ኣለዎ። ምስ ኣምላኽ ምዃን፣ ኣብ ትሕቲ ኣምላኽ ምዃን ደስታ ኣለዎ። ናይ ዘለኣለም ሓጎስ ኣለዎ። ኣሜን፣ ሃሌሉያ። ናባኻ ዝጥምቱስ ኢሉ ገጾም የንጸባርቑ። ሃሌሉያ። ሓይሎም ድማ ከም ንስሪ ይሕደስ ኢሉና። ኣሜን። ናቱ ስለ ዝኾንና፣ ሃሌሉያ። ሎሚ ድማ ኣምላኽ ዘዳለወልና መኣዲ ስለ ዘሎ ደስ ይበለና። ስሙ ይባረኽ። ሃሌሉያ። ንዝተዳለወ እግዚኣብሔር ቀረባ እዩ። ንዝተዳለወ እግዚኣብሔር ይመጽእ እዩ። ንዝተዳለወ እግዚኣብሔር ደበኽ ይብል እዩ እሞ፣ ሃሌሉያ። ሎሚ ከነምልኾ ተዳሊና ኣለና። ክብሪ ክንህቦ ተዳሊና ኣለና። ሃሌሉያ። ፍቕርና ክንገልጸሉ ተዳሊና ኣለና። ስሙ ይባረኽ። ሃሌሉያ። ተመስገን። ሃሌሉያ። እሰይ፣ እስከ ከነመስግኖ ኢና ኣሕዋተይ። ሃሌሉያ። ክንባርኾ ኢና። እግዚኣብሔር ይመስገን ስለ ዝረዳኣና፣ ሓለዋና እሱ ስለ ዝኾነ፣ ደገፍና ንሱ ስለ ዝኾነ። ሃሌሉያ። ሓላዊኻስ ኣይታኸስን ኢሉ። ሃሌሉያ። ኣይድቅስን እዩ። እቲ ንዓይ ዝሕሉ፣ ንዓኺ ዝሕሉ፣ ሃሌሉያ፣ ኣይታኸስን፣ ፍጹም ድማ ኣይድቅስን እዩ። ሃሌሉያ። ኣብ የማንካ 1000፣ ኣብ ጸጋምካ እልፊ ክወጽእ፣ ክወድቕ፣ ኣባኻ ግና እንታይ ይከውን እዩ? ኣይክበጽሕን እዩ። ሓለውኡ ስለ ዝበዝሓና ኢና ኣብዚ ዘለና። ረድኤቱ ስለ ዝበዝሓልና ኢና ኣብዚ ዘለና። ምሕረቱ ስለ ዝደገፈና ኢና ኣብዚ ዘለና። ሃሌሉያ፣ ሃሌሉያ። ሰይ፣ እግዚኣብሔር ዓብዩ፣ ነመስግነካ ኣሎና። እግዚኣብሔር ቅዱስ፣ ልዕል ልዕል ነብለካ ኣሎና። እግዚኣብሔር ዓብዪ፣ ልዕል ነብለካ ኣሎና። ተመስገን እግዚኣብሔር፣ ተመስገን ንብል ኣሎና። ሃሌሉያ። ተባረኽ ንብል ኣለና። ኣታ ክቡር ዝኾንካ እግዚኣብሔር ተመስገን። ኣታ ግሩም ዝኾንካ እግዚኣብሔር ተመስገን። ኣታ ዓቢ ዝኾንካ እግዚኣብሔር ተመስገን። ንግርማኻ ኣብ ሰማያት ዝገበርካ እግዚኣብሔር ተመስገን። ዝወዳደረካ ዘየለ እግዚኣብሔር ተመስገን። ዝመሳሰለካ ዘየለ እግዚኣብሔር ተመስገን። ሩዳ ባሻ ካራዲባ ሮባ ባሳንዳራ ዲባስ፣ ክበር ንብለካ ኣለና። ሃሌሉያ። መንፈስ ቅዱስ፣ ደስ ኢሉና ነኽብረካ ኣሎና፣ ነመስግነካ ኣሎና፣ ልዕል ልዕል ነብለካ ኣሎና። ሃሌሉያ፣ ሃሌሉያ። ኣነ ንዓኻ ከምልኽ መጽየ ኣለኹ በልዮ ሓፍተይ። ንዓኻ ከምልኽ መጽየ ኣለኹ በሎ ሓወይ። ሃሌሉያ። ድምፅኻ ክሰምዕ ይደሊ እዩ እግዚኣብሔር። ድምፅኺ ክሰምዕ ይደሊ እዩ ኣቦኺ። ሃሌሉያ። ነገራት ብዘየገድስ፣ ኩነታት ብዘየገድስ፣ ሎሚ ግና እታ እግዚኣብሔር ዝገበራ መዓልቲ እያ እሞ ብኣ ድማ ደስ ይበለና ይብል መጽሓፍ ቅዱስ። ሎሚ ከነመስግኖ ደልዩ ኣሎ፣ ከነምልኾ ደልዩ ኣሎ፣ ዓብዪ ኢኻ ክንብሎ ደልዩ ኣሎ። ሃሌሉያ። ምኽንያቱ ትማሊ ዝሓለፍናዮ ስለ ንፈልጥ፣ የእዳዉ ስለ ዝደገፈና። ሃሌሉያ። ናይ ትማሊ ናብራና፣ ናይ ሎሚ ምስክርና፣ ናይ ጽባሕ ድማ እምነትና እዩ። ኣሜን። እግዚኣብሔር። ሃሌሉያ። ተመስገን፣ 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 ተመስገን። ነኽብረካ ኣሎና፣ ነመስግነካ ኣለና። ተባረኽ፣ ተመስገን እግዚኣብሔር፣ ተመስገን። ምሕረትካ እዩ ንዓና ሰብ ዝገበረና፣ ምሕረትካ እዩ ኣብ ቤትካ ዘቆመና፣ ምሕረትካ እዩ እግዚኣብሔር ኣቦ። ነመስግነካ ኣሎና፣ ክብሪ ንህበካ ኣለና። እግዚኣብሔር ዓቢ ንብል ኣሎና። ካብ ኩሉ ንላዕሊ ንስኻ ዓቢ፣ ካብ ኩሉ ንላዕሊ ንስኻ ስልጡን፣ ካብ ኩሉ ንላዕሊ ንስኻ ግሩም፣ ካብ ኩሉ ንላዕሊ ንስኻ ብሉጽ ኢኻ የሱስ፣ ፍሉይ ኢኻ የሱስ፣ ብሉጽ ኢኻ፣ ብሉጽ ኢኻ፣ ብሉጽ ኢኻ፣ ብሉጽ ኢኻ፣ ብሉጽ ኢኻ፣ ብሉጽ ኢኻ የሱስ፣ ብሉጽ ኢኻ ንስኻ። ሃሌሉያ፣ ሃሌሉያ፣ ሃሌሉያ። ሬባ ራዳባ ሶንዳ ራዳባስ በልዮ ሓፍተይ፣ በቃ የእዳወይ ዘርጊሐ የመስግነካ ኣለኹ በሎ። የእዳወይ ሓፍ ኣቢለ የምልኸካ ኣለኹ በል። ሃሌሉያ። ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም ተባሂሉ ከም ተጻሕፈ፣ ሎሚ ስለ ዘውጻኻኒ፣ ሃሌሉያ፣ ስለ ዘምላቕኳኒ፣ ሃሌሉያ። ሰይ መንፈስ ቅዱስ፣ ሃሌሉያ፣ ሃሌሉያ። ሰይ ተመስገን። ሃሌሉያ። ክፉእ ከይረኽበኒ ምእንቲ ዝሕሉ፣ ክፉእ ከይረኽበካ ምእንቲ ዝሕሉ፣ ሓለዋኻ ኣብ ቤቱ ዘሎ፣ ሓለዋ እግዚኣብሔር ኣብ ቤተይ ዘሎ። ሃሌሉያ፣ ሃሌሉያ። ሰይ መንፈስ ቅዱስ። ሃሌሉያ፣ ሃሌሉያ። ሮባ ራዳባስ ሬካባ ሮዳባ ሾንዳራ ዲባ ሶንዴሬ ዲባስ። ሃሌሉያ። መምለጢ ዝኾነኒ ደምካ ይባረኽ። መምለጢ ዝኾነኒ ስምካ ይባረኽ። መህደሚ ዝኾነኒ ስምካ ይባረኽ። ሃሌሉያ። ሰይ መንፈስ ቅዱስ ተመስገን። ሃሌሉያ። ጻድቕ ደሙ፣ ሓያል ደሙ፣ መምለቒ ኮይንኒ። መን ኣሎ ዝመለቖ ምሳና? ክቡር ደሙ፣ ጻድቕ ደሙ፣ መምለቒ ኮይንኒ። መምለቕዎ ኮይንኒ። ሃሌሉያ። ሓያል ደሙ፣ ህያው ደሙ፣ መምለቒ ኮይንኒ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምለቒ ዋጋ ኸፊሉ ናቱ ገይሩኒ ዓሌት ኣምላኺ ኣሎኒ ዘርኢ። ኣታወይ ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምለቒ ዋጋ ኸፊሉ ናቱ ገይሩኒ ዓሌት ኣምላኺ ኣሎኒ ዘርኢ። መን ኣሎ ዘርኡ ዝተኻፈለ? መን ኣሎ ዓሌቱ ዝኾነ? ሃሌሉያ። ከም ትማሊ ዝምህረና ዝነበረ መንፈስ ቅዱስ፣ ሃሌሉያ፣ ምስኡ ሓደ ምእንቲ ክንከውን፣ ሃሌሉያ፣ እቲ ኣቦ ንዓና እዚ ፍቕሪ ዝሃበና። ኣሜን፣ ሃሌሉያ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምለቒ ዋጋ ኸፊሉ ኣታወ ናቱ ገይሩኒ ዓሌት ኣምላኺ ኣለኒ ዘርኢ። ክንደይ ኮን ገዲፍካ መጺኻ ኣለኻ? ሎሚ ጸላኢኻ ክንደይ ኮን ሓሲቡ ነይሩ? ክንደይ ኮን መዲቡ ነይሩ? ሃሌሉያ። ግን ኣይከኣሎን፣ ኣይኮነሉን። ሃሌሉያ። ፍጹም ኣይረኸበንን። ሃሌሉያ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ፣ ገይሩለዩ መምለቒ ዋጋ ኸፊሉ ኣታወ ናቱ ገይሩኒ ዓሌት ኣምላኺ ኣሎኒ ዘርኢ ዋጋ ኸፊሉ ናቱ ገይሩኒ ዓሌት ኣምላኺ ኣሎኒ ዘርኢ መምለቒ ኮይኑኒ መምለቒ መምለቒ ኮይኑኒ መምለቒ ክብር ደሙ ህያው ደሙ መምለቒ ኮይኑኒ ጻድቕ ደሙ ሓያል ደሙ ኣቤት መምለቒ ኮይኑኒ። ሃሌሉያ፣ ሃሌሉያ። ንበካ ኣለና ምሸትና። ደምካ ምሳና ስለ ዘሎ ንበካ ኣለና ምሸትና። ደምካ ኣብ ቤትና ስለ ዘሎ ንበካ ኣለና ምሸትና። ሃሌሉያ። ደምካ ምሳና ስለ ዘሎ ንበካ ኣለና ምሸትና። እግዚኣብሔር ኣቦ ንበካ ኣለና። ኣምላኸይ ንበካ ኣለና። ዘመንና ንስኻ ከም ተረከብካዮ ምሸትና ድማ ንዓኻ ንህበካ ኣለና። መንፈስ ቅዱስ ምሸተይ ተረኸቦ እስከ በሎ። ምሸተይ ንስኻ ተቐበሎ በሎ። ሃሌሉያ። ንሱ ምስ ዝመጽእ እዩ ኣኼባና ዝምቅር። መንፈስ ቅዱስ ማእከል ምስ ዝኸውን እዩ ኣኼባና ዝምቅር። ሃሌሉያ። እሱ እንተሎ እዩ ኣኼባና ዝምቅር፣ ኣኼባና ዝጥዕም። ሃሌሉያ። ንሱ እንተሎ እዩ ዝጥዕመና፣ ንሱ እንተሎ እዩ ዝምቅረልና። ሃሌሉያ። ኢየሱስ ንብል ኣሎና፣ ንብል ኣሎና። ንስኻ ተረከበና እግዚኣብሔር፣ ንስኻ ምጻእ እግዚኣብሔር ኣቦ። ምሸትና ንስኻ ዘመጻኻዮ እዩ ምቁር ዝኸውን፣ ኣኼባና ንስኻ ዘለኻዮ እዩ ጥዑም ዝኸውን። ኢየሱስ ወዲ ኣምላኽ ንዕድመካ ኣለና፣ መንፈስ ቅዱስ ንዕድመካ ኣለና። ካብ ናይ ትማሊ ሓድሽ ነገር ክትገብር ንጽውዓካ ኣለና። መንፈስካ ክመጽእ ንሱ ከገልግል ንዕድም ኣለና። ሪባ ራዳባ ሶራ ዳባ ሻካ ራዲ። እቲ ኣቦ ኣባ ኢልና ንጽውዖ ናይ እግዚኣብሔር መንፈስ፣ እቲ ሓርነት ዝገብር ናይ እግዚኣብሔር መንፈስ፣ እቲ ንኹሉ ዘረስርስ ናይ እግዚኣብሔር መንፈስ፣ እቲ ጽምኣትና ዘርዊ ናይ እግዚኣብሔር መንፈስ። ኣቦ ንጽውዖ ኣለና፣ ንጽውዖ ኣለና፣ ንጽውዖ ኣለና። ምሸትና ንዓኻ ንበካ ኣለና። ምሸትና ንዓኻ ንህብ ኣለና። እግዚኣብሔር ኣቦ፣ ኣቦ ዳስና ኢኻ ንስኻ፣ ዋናና ኢኻ ንስኻ መንፈስ ቅዱስ። ንዕድመካ ኣሎና፣ ንጽውዐካ ኣሎና። እወ፣ እወ፣ እወ። ተመጺኻ እዩ ዝምቅረልና፣ ተጸቢቕካልና እዩ ዝምቅረልና፣ ደስ እንተኢልካ እዩ ዝምቅረልና። መንፈስ ቅዱስ ንዓ ንብል ኣለና። ናይ እግዚኣብሔር ሓዊ፣ ናይ እግዚኣብሔር ሓይሊ። ሪባራዳባሩ ባባባባባባ። ኣቦ ንጽውዓካ ኣለና ሎሚ። ጉባኤና ንዓኻ ንህብ ኣለና። ጉባኤና ንዓኻ ንህብ ኣለና። ጉባኤና ንዓኻ ንህብ ኣለና። ከባቢና ብሓውኻ ንቐጽሮ ኣለና። ከባቢኻ ብሓውና ንቐጽሮ ኣለና። ከባቢና ብሓውኻ ንቐጽሮ ኣለና። መንፈስ ቅዱስ ኣብ ማእከልና ሓዊ ሎሚ ይምረድ በኢየሱስ ክርስቶስ። ሎሚ ከባቢና ንስኻ ተቖጻጸሮ። ኣብ ማእከልና ንስኻ ምጻእ። ምብዕዛዝ ዘበለ፣ ምድህሳስ ዘበለ ኩሉ በኢየሱስ ክርስቶስ ስም ስልጣን ይፍረስ ንብል ኣለና። ብስልጣን የሱስ ንፍረስ ንብል ኣለና። ከምቲ ንስኻ ዝበልካዮ ግባእ ኮይኑ ከነገልግለካ ዝዓዝም ዘበለ፣ ዝዓግት ዘበለ ሎሚ ንዓጽዎ ኣለና በኢየሱስ ክርስቶስ። ንዓጽዎ ኣለና ብስልጣን የሱስ። ሎሚ ግና ንብል ኣለና፣ ኣብ ሰማይ ንስኻ ጎይታ ኢኻ፣ ኣብ ምድሪ ንስኻ ጎይታ ኢኻ፣ ኣብ ላዕሊ ንስኻ ጎይታ ኢኻ፣ ኣብ ታሕቲ ንስኻ ጎይታ ኢኻ። ንጎይትነትካ ሎሚ፣ ብጎይትነትካ ሎሚ ንምካሕ፣ ብኣምላኽነትካ ሎሚ ንምካሕ። ንጉስ ክብሪ ንስኻ ንጉስና ኢኻ እሞ ሎሚ ኣብ ማእከልና ክትርከብ፣ ኣብ ማእከልና ክትመጽእ ንጽውዓካ ኣለና። ጎይትነትካ ግና ንእውጅ ኣለና። ኣብ ከባቢና ንእውጅ ኣለና። ኣብ ማእከልና ንእውጅ ኣለና። ኣብ ሕብረትና ንእውጅ ኣለና። ኣብ ቀጽርና ንእውጅ ኣለና። ሃሌሉያ! ጎይትነትካ ሎሚ ንእውጅ ኣለና። ራባሮ ዳባራ ዲባሮ ባባ። ኢየሱስ ክርስቶስ ንሱ በይኑ ጎይታን ኣምላኽን እዩ። ሃሌሉያ! ኢየሱስ ክርስቶስ ንሱ በይኑ ጎይታን ኣምላኽን እዩ። ኢየሱስ ክርስቶስ ንሱ በይኑ ጎይታን ኣምላኽን እዩ ንብል ኣለና። ንእውጅ ኣለና ሎሚ፣ ንስኻ ጎይታ ኢኻ። ኣብ ሰማያትና ጎይታ ኢኻ። ኣብ ኣየራትና ጎይታ ኢኻ። ኣብ ሰማያትና ጎይታ ኢኻ። ኣብ ኣየራትና ጎይታ ኢኻ። ነዚ ንጉስ ክብሪ ይእቶ ብእልልታ። እዚ ንጉስ ክብሪ ይእቶ ብኽብሪ። እዚ ንጉስ ክብሪ ይእቶ በጣቕዒት። እዚ ንጉስ ክብሪ ይእቶ። ሃሌሉያ! እዚ ንጉስ ክብሪ ደጌታት ልብና ይከፈተሉ። እዚ ንጉስ ክብሪ ደጌታት ልብና ይከፈተሉ። ኣብ ሰማይ ንስኻ ጎይታ ኢኻ። ኣብ ምድሪ ንስኻ ጎይታ ኢኻ። ኣብ ህይወተይ ንስኻ ጎይታ ኢኻ። ኣብ ማእከልና ንስኻ ጎይታ ኢኻ። ሃሌሉያ። ኣብቲ ኢየሱስ በይኑ ጎይታ ዝኾነሉ ስፍራ ሓርነት ኣሎ። ኣውጀ ሎሚ። ሓርነት ኣሎ፣ ሓርነት ኣሎ፣ ሓርነት ኣሎ። ኣብቲ ጎይታ ኢየሱስ በይኑ ጎይታ ዝኾነሉ ስፍራ ምንጋፍ ኣሎ። ሎሚ ምንጋፍ ኣሎ፣ ምንጋፍ ኣሎ፣ ምንጋፍ ኣሎ፣ ምንጋፍ ኣሎ። ሃሌሉያ። የሱስ ጎይታ፣ ኣሜን። ንሱ ኣምላኽ እዩ። ሃሌሉያ። ንሱ ክቡር እዩ። ሃሌሉያ። ሃሌሉያ። ኢየሱስ። ሃሌሉያ። እስከ ቅድሚ ምዝማርና ሓንሳእ ነዚ ጎይታ እዚ ንጉስ ክብሪ፣ ንሱ ንጉስ ክብሪ እዩ። ብእልልታ ክንጽውዖ ኢና፣ ብእልልታ ከነእትዎ ኢና። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ትማሊ ዝገርም ግዜ ነይሩ፣ ካብኡ ዝበልጽ ሎም መዓልቲ ኣሎ። ዝኣምን መን ኣሎ? ሃሌሉያ። ናይ ትማሊ ትማሊ ነይሩ፣ ናይ ሎም መዓልቲ ኸዓ ሓድሽ ነገር ኣሎ። ኣሜን። ሓድሽ ነገር ኣሎ። ንዝኣምን ዘበለ ሎሚ ሓድሽ ነገር ኣሎ። ሎሚ ኣጻብዕ ኣምላኽ ክትትንክፎ ደልያ ኣላ። ሃሌሉያ። ክትሪኦ ደልያ ኣላ፣ ክትጥምቶ ደልያ ኣላ። ቃሉ ልኢኹ ፈወሶም፣ ካብ ጎዳጉዶም ድማ ኣናገፎም ተባሂሉ ከም ተጻሕፈ። ሎሚ በሎ ነቲ ጎንኻ ዘሎ፣ ካብ ናይ ትማሊ ዝበለጸ ሎሚ ኣሎ ኣምላኽ። ኣሜን። ኣምላኽ ሎሚ ኣዳልዩ ኣሎ። ካብ ናይ ትማሊ ዝበለጸ፣ ካብ ናይ ትማሊ ዝበለጸ። ሎሚ ናይ እግዚኣብሔር መንፈስ ሓድሽ ነገር ኣዳልዩ ኣሎ። ክቡር ነገር ኣዳልዩ ኣሎ። ዓቢ ነገር ኣዳልዩ ኣሎ። ክብሪ ኣዳልዩ ኣሎ። ሃሌሉያ፣ ሃሌሉያ። ናብ በረኽትና ዝወስደና ሓይሊ፣ ናብቲ ዝተባህልናዮ ደሰጉመና ናይ እግዚኣብሔር ሓይሊ ሎሚ እግዚኣብሔር ኣዳልዩ ኣሎ። ሃሌሉያ። እንተ ኣሚንካ ኣሎ፣ እንተ ኣሚንካ ኣሎ። ሃሌሉያ። ቃል ጥራይ ኮይኑስ ዘይኮነሲ ድሰርሕ ክብሪ ኣሎ ሎሚ። ዝልውጥ ክብሪ ኣሎ፣ ዘውፅእ ክብሪ ኣሎ። ሃሌሉያ። ናብቲ ዝተጻሕፍናሉ፣ ዝተመደብናሉ ዘሳግር ሓይሊ ሎሚ ኣሎ። ሃሌሉያ። ትማሊ ርኢናዮ ኢና፣ ብቕት ትማሊ ርኢናዮ ኢና። ሃሌሉያ። እሰይ መንፈስ ቅዱስ። እስከ ውሬታ ክንመልስ ኢና። ኣቤት እግዚኣብሔር ክንብሎ ኢና በቃ። ኣቤት እግዚኣብሔር፣ ክንደይ ግሩም ኢኻ ንዓይ፣ ክንደይ ድንቂ ኢኻ ንዓይ። ሃሌሉያ። ሰይ፣ እስከ እንዳጣቕዓና ኩልና ሓንሳእ ነዚ ንጉስ ክብሪ። ሰይ፣ እንደገና ሰይ፣ ክበር ኢየሱስ። ኣምልኾና ንዓኻ፣ ክብሪ ንዓኻ፣ ምስጋናና ንዓኻ፣ ድምፅና ንዓኻ፣ እልልታና ንዓኻ፣ ምስዕሳዕና ንዓኻ፣ ምውዝዋዝና ንዓኻ። ንጉስ ክብሪ ይግባኣካ እዩ። ሃሌሉያ። ንፈልጥ ካበይ ከም ዝወፃና፣ ንፈልጥ እንታይ ከም ዝነበርና፣ ብኣኻ መሰል ስለ ዝረኸብና፣ ታሪኽና ስለ ዘጸበቕካዮ፣ መወዳእታና ስለ ዘጸበቕካዮ፣ ዘለና ይንበቀልካን ንዓኻ ንህብ። ሰይ! ሰይ! ካብዚ ንላዕሊ ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ እወ፣ ግሩም ኣቤት በለወ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም ኣታ እንደገና። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም መን ኣሎ ዝተገረመ? ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ኣሰራርሓኻ ልበይ ደሪቕዎ፣ ሕልፍ ሕልፍ እናበልካ ስርሐይ ሰሪሕካዮ። ኣሃ፣ ብዘይ ገለ ተረፍ ምርኮይ መሊስካለይ። ኣሃ፣ ዝጎበጠ ክሳድ ቅንዕ ኣቢልካለይ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ዝለመንክዎ እምብዛ እናዕዘዝካ። ኣሃ፣ ከቶ የሕፈርካንን ደበኽ ኢልካለይ ኢኻ። ኣቤት፣ ኣቤት፣ ኣታ መን ኣሎ ምሳና? ኣታ መን ኣሎ ዝተገረመ? ኣታ መን ኣሎ? ኣቤት እግዚኣብሔር፣ ክንደይ ግሩም፣ ኣቤት ግሩም ስራሕካ። ኣቤት እግዚኣብሔር፣ ክንደይ ግሩም። በሎ ሎሚ፣ በሎ፣ በሎ። ኣቤት በለዎ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም። ስለዚ ግሩም እዩ ስራሕካ፣ ግሩም። በሎ ሎሚ፣ ግሩም እዩ ስራሕካ፣ ግሩም እዩ ስራሕካ። እወ፣ ሰማያት ይስምዑ ሎሚ፣ ስጋ ዘበለ ይስማዕ ሎሚ፣ ከባቢና ዘበለ ይስማዕ ሎሚ፣ ኣየራትና ዘበለ ይስማዕ ሎሚ፣ ሰማያት ዘበለ ይስማዕ። እወ፣ ግሩም እዩ ስራሕካ፣ ግሩም እዩ ስራሕካ። እቲ ዘለኹ እየ ዘለኹ ዝበልካ፣ ኣሃ፣ ጸልማት እኳ ንዓኻ ዘይጽልምተካ። ኣሃ፣ ካብ ህላውነትካ ምህላው ምሳይ። ኣሃ፣ ምግራም ኮይኑሎ መዓልታዊ ናብራይ። ኣቤት እግዚኣብሔር፣ ክንደይ ግሩም ኢኻ። ኣቤት ግሩም፣ እወ ግሩም እዩ። ኣቤት እግዚኣብሔር፣ ክንደይ ግሩም ኢኻ። ኣቤት፣ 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 ኣቤት እግዚኣብሔር፣ ክንደይ ግሩም ኢኻ። ግሩም፣ ግሩም እዩ ስራሕካ፣ እወ። ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ሓንቲ ቃል ከየላ ገና ኣብ መልሓሰይ፣ ኣሃ፣ ካብ ርሑቕ ተስተውዕል ንሓሳባተይ። ኣሃ፣ ካብ ህላውነትካ ምህላው ምሳይ። ኣሃ፣ ምግራም ኮይኑሎ መዓልታዊ ናብራይ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም፣ ታወ ግሩም እዩ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ፣ እወ። ግሩም እዩ ስራሕካ፣ ግሩም እዩ ስራሕካ፣ ግሩም እዩ ስራሕካ። ኣቤት እወ፣ ግሩም እዩ ስራሕካ፣ ግሩም እዩ ስራሕካ። እቲ ዘለኹ እየ ዘለኹ ዝበልካ፣ ኣሃ፣ ጸልማት እኳ ንዓኻ ዘይጽልምተካ። ፍጹም ኣይጽልምተካን እወ። ኣሃ፣ ካብ ህላውነትካ ምህላው ምሳይ። ኣሃ፣ ኣቤት፣ ተገረመ መን ኣሎ? ኮይኑሎ መዓልታዊ ናብራይ። ኣቤት እግዚኣብሔር፣ ክንደይ ግሩም ኢኻ። በሎ ሎሚ፣ ግሩም እዩ፣ ግሩም እዩ፣ ንሱ ንገሮ ሎሚ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ። ኣቤት እግዚኣብሔር፣ ክንደይ ግሩም ኢኻ፣ ግሩም እዩ ስራሕካ፣ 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 ግሩም እዩ ስራሕካ። ተባረኽ ኢየሱስ ወዲ ኣምላኽ፣ ንገስ ክበር፣ ኣምልኾና ንዓኻ፣ ህይወትና ኩሉ ዝፈወስካ ኢየሱስ ተመስገን። እቲ ዘለኹ እየ ዘለኹ ዝበልካ፣ ኣሃ፣ ጸልማት እኳ ንዓኻ ዘይጽልምተካ። ኣቤት። ኣሃ፣ ካብ ህላውነትካ ምህላው ምሳይ። ኣሃ፣ ምግራም ኮይኑሎ መዓልታዊ ናብራይ። ከካፍሉ። ወኣምላኸይ ከምዚ ይብለካ ደጋጊመ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ግሩም፣ ስራሕካ ግሩም፣ ስራሕካ ግሩም፣ ወወ፣ ስራሕካ ግሩም፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ወ፣ ስራሕካ ብሉጽ፣ ስራሕካ ወኣምላኸይ፣ ወኣምላኸይ ከምዚ ይብለካ ኩሉ ግዜ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ኣቤት፣ ስራሕካ ፍሉይ፣ ሰይ፣ ስራሕካ ፍሉይ፣ ወኣምላኸይ፣ ወኣምላኸይ ከምዚ ይብለካ ደጋጊመ፣ ስራሕካ ፍሉይ፣ ኣቤት፣ ስራሕካ ፍሉይ፣ ስራሕካ ፍሉይ፣ ኣቤት፣ ወ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ። ሰማይ እንዳረኹ ነዚ ግብሪ ኢድካየ፣ ስራሕካ ፍሉይ፣ ብዘገርም ጥበብ ዛንጥላ ዘርጊሕካየ፣ ስራሕካ ፍሉይ፣ ብለይቲ ከዋኽብቲ ብቐትሪ ብጸሓየ፣ ስራሕካ ፍሉይ፣ ነዚ እንዳረኹ ወደ የምልኸካየ፣ ስራሕካ ሰማይ እውን፣ ሰማይ እንዳረኹ ነዚ ዓቢ ኢድካየ፣ ስራሕካ ፍሉይ፣ ኣቤት፣ ብዘገርም ጥበብ ዛንጥላ ዘርጊሕካየ፣ ሰይ፣ ስራሕካ ፍሉይ፣ ብለይቲ እውን፣ ብለይቲ ከዋኽብቲ ብቐትሪ ብጸሓየ፣ ሰይ፣ ስራሕካ ፍሉይ፣ ነዚ እንዳረኹ ኣነ የምልኸካየ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ፍሉይ፣ ሰይ፣ ስራሕካ ፍሉይ፣ ስራሕካ ፍሉይ፣ ስራሕካ ግሩም፣ ስራሕካ ግሩም፣ ስራሕካ ግሩም፣ ሰይ፣ ስራሕካ ግሩም። ይደነቕ ንሱ፣ ይመለኽ፣ ይኽበር ንሱ፣ ስራሕካ ብሉጽ፣ ስራሕካ ብሉጽ፣ ስራሕካ ብሉጽ፣ ሰይ፣ ስራሕካ ብሉጽ፣ ስራሕካ ስራሕካ ዓቢ፣ ስራሕካ ዓቢ፣ ስራሕካ ዓቢ፣ ሰይ፣ ስራሕካ ዓቢ፣ ወሪባ ስራሕካ ዓቢ፣ ስራሕካ ዓቢ፣ ሰይ፣ ስራሕካ ዓቢ፣ ስራሕካ ዓቢ፣ ሰይ፣ ስራሕካ ትስምካ ዓቢ ወ፣ ትስምካ ዓቢ፣ ሰይ፣ ትስምካ ዓቢ፣ ወይ፣ ኣይ፣ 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 ኣይ። ትስምካ ዓቢ፣ ሰይ፣ ትስምካ ዓቢ፣ ትስምካ ወ፣ ትስምካ ዓቢ፣ ሪካ ባራዳ፣ ትስምካ ዓቢ፣ ሰይ፣ ትስምካ ዓቢ፣ ወይ ኢየሱስ፣ ትስምካ ዓቢ፣ ትስምካ ዓቢ ወ፣ ትስምካ ዓቢ፣ ሰይ፣ ሪባራዳ ባሻካራ ዲባ፣ ትስምካ ዓቢ፣ ትስምካ ዓቢ፣ ትስምካ ዓቢ፣ ትስምካ ዓቢ፣ ትስምካ ዓቢ፣ ሰይ፣ ትስምካ ዓቢ። ምድሪ ተረኹ፣ ምድሪ ተረኹ ነዚ ግብሪ ኢድካየ፣ ስራሕካ ፍሉይ፣ ሰይ፣ ብዘገርም ክእለት ኣብ ማያት ሃኒጽካየ፣ ሰይ፣ ስራሕካ ፍሉይ፣ ንንቑጽ ወ፣ ንንቑጽ ካብ ማያት ዝፈሊ ዶ ጌርካየ፣ ኢየሱስ ወዲ ኣምላኽ፣ ስራሕካ ፍሉይ፣ ሰይ፣ ነዚ እንዳረኹ ኣነ የምልኸካ። መን ኣሎ ዘምልኽ ምሳና? መን ኣሎ ዝነግር ወ? ስራሕካ ግሩም፣ ስራሕካ ግሩም፣ ኣቤት፣ ስራሕካ ግሩም፣ ኣቤት፣ ስራሕካ ኣቤት ናይ ኣቦይ መንፈስ፣ ስራሕካ ግሩም፣ ስራሕካ ስራሕካ ድንቂ፣ ስራሕካ ድንቂ፣ ተባረኽ ናይ ኣቦይ መንፈስ፣ ስራሕካ ድንቂ፣ ክበር ናይ ኣቦይ መንፈስ፣ ስራሕካ ድንቂ፣ ሰይ፣ ስራሕካ ድንቂ፣ ስራሕካ ድንቂ፣ ወዳጀ ማዕሙቕ፣ እወ። ወዳጀ ማዕሙቕ እዚ ግብሪ ኢድካየ ስራሕካ ፍሉይ ነዚ እንዳርኤኹ ኣነ የምልኸካ። ኣሜን። ስራሕካ ፍሉይ፣ ስራሕካ ፍሉይ። እሱ ስርሑ ፍሉይ እዩ። ስራሕካ ፍሉይ። ሰይ! ስራሕካ ፍሉይ። ኣሜን። ስራሕካ ፍሉይ። ስራሕካ ፍሉይ። ስራሕካ ፍሉይ። ስራሕካ ድንቂ። ስራሕካ ድንቂ። ሰይ! ስራሕካ ድንቂ። ስራሕካ ወ ስራሕካ ድንቂ። ተባረክ። ስራሕካ ድንቂ። ስራሕካ ድንቂ። ስራሕካ ድንቂ። እተን ዝሓለፋ ኩለን ዓመታተይ ኣንታ ሎሚ በሎ፣ በሎ፣ በሎ። ረድኤት ኣምላኸይ፣ እተን ዝመጻኽወን ኩለን ዓመታተይ ንሰን ይዛረባ። ይመስክራ እወ። ረድኤት ኣቦ። ኣምላኸይ፣ እተን ዝመጻኽወን ኩለን ዓመታተይ ባዕለን ይዛረባ። ረድኤት እወ። ረድኤት ኣምላኸይ፣ እተን ዝመጻኽወን። እተን ዝመጻኽወን ኩለን ዓመታተይ ባዕለን ይመስክራ። ረድኤት ዝተረድኤ። ረዲኡኒ፣ ረዲኡኒ፣ ረዲኡኒ። ሓይሊ ሂቡ ኣበርቲዑ ኣቒሙኒ። ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ኣይበጻሕኩን ባዕለይ እወ። ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን ናብዚ፣ ባዕለይ ኣይበጻሕኩን። እስከ ዝተሓንገረ፣ እተን ዝሓለፋ ዝተሓንገረ እስከ፣ ኩለን ዝተሸከሞ እስከ፣ ኢዱ ዝረኣየ እስከ፣ ስርሑ ዝረኣየ እስከ፣ ዘገርም ነገር ዝረኣየ እስከ። እተን ዝመጻኽወን ኩለን ዓመታተይ ባዕለን ይመስክራ። ረድኤት ኣምላኸይ። እተን ዝሓለፋ፣ እተን ዝሓለፋ ኩለን ዓመታተይ ንሰን ይዛረባ። ኣሜን። ረድኤት ኣምላኸይ። እተን ዝመጻኽወን እወ። እተን ዝመጻኽወን ሓወልቲ ኣለኒ። ኩለን ዓመታተይ ንምስጋና ዝኸውን ምልክት ኣለኒ። ሰይ ወዲ ኣምላኽ። ረድኤት ኣምላኸይ። ተረድኤ። ረዲኡኒ፣ ረዲኡኒ፣ ረዲኡኒ። ሓይሊ ሂቡ ኣበርቲዑ ኣቒሙ። ባዕሉ ዘይበጽሐ እስከ እልልታ። ባዕለይ ኣይበጻሕኩን። ሰይ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን። ኣይበጻሕኩን እወ። ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ፣ ባዕለይ ኣይበጻሕኩን ኣብዚ። ርእየዮየ ክድግፍ ኩሉ ነገር ንሰናየ። ርእየዮየ ክድግፍ ኩሉ ነገር ንሰናየ። ንሰናይ። ኦ ናይ ኣቦይ መንፈስ። ንሰናይ። ሰይ። ንሰናይ። ዝረኣየ መን ኣለዎ? ርእየዮየ ክድግፍ ኩሉ ነገር ንሰናየ። ርእየዮየ ክድግፍ ኩሉ ነገር ንሰናየ። ንሰናይ። ንሰናይ። ኣቤት እወ። ንሰናይ። ንሰናይ። ገለ ከም ዝጨንቆ ሰብ ዘይተግሎ። መኑ ረዲኡኒ፣ ኣቦ እንዲ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ። ኣቦ ዝኾነ። መኑ ረዲኡኒ፣ ኣቦ እንዲ እሞ። ኣቦ እንዲ ኮይኑኒ። እወ፣ ገለ ከም ዝጨንቆ ሰብ ዘይተገልግሎ። መኑ ረዲኡኒ፣ ኣቦ እንዲ ኮይኑኒ። ርእየዮየ ክድግፍ ነገር ንሰናይ። ርእየዮየ ክድግፍ ኩሉ ነገር ንሰናይ። ንሰናይ፣ ኦ ንሰናይ። ርእየዮየ ንሰናይ፣ ኦ ንሰናይ። ርእየዮ መን ኣለወ? ኣሎኒ ገና ዝብሎ ንኣምላኸይ፣ ኣሎኒ ገና ዝብሎ ንየሱሰይ፣ ኣሎኒ ገና ዝብሎ ንንጉሰይ፣ ኣሎኒ፣ ኣሎኒ ወ፣ ኣሎና ገና ንብሎ ንኣምላኽና፣ ኣሎና ገና ንብሎ ንየሱስ፣ ኣሎና ምስጋና፣ ኣሎና መዝሙር፣ ኣሎና ክብሪ፣ ኣሎና ወ፣ ኣሎና ገና፣ ኣሎና ገና ንብሎ ንየሱስና፣ ኣሎና ገና ንብሎ ንየሱስና፣ ኣሎና ገና ንብሎ ንኣምላኽና፣ ኣሎና ገና፣ ኣሎና ወ፣ ኣሎና ገና ንብሎ፣ ኣሎና ኣነ፣ ኣሎኒ ገና፣ ኣሎኒ ምስጋና፣ ኣሎኒ ክብሪ ንዓኻ። ሰይ። ኣሎና ገና፣ ኣሎኒ ገና ዝብሎ ንኣምላኸይ፣ ኣሎኒ ገና ዝብሎ ንየሱሰይ፣ ኣሎኒ ገና። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ። እቲ ፈታዊየይ ስሙ ይኽበረለይ፣ እቲ መፍቀሪየይ ስሙ ይኽበረለይ። ኣብ ውግእ ዓወተይ ስሙ ይኽበረለይ። ኣብ ሰላም፣ ኣይ፣ ኣይ፣ ኣይ። ስሙ ይኽበረለይ። እቲ መኽበሪየይ ስሙ ይኽበረለይ። እቲ ረዳኢየይ ስሙ ይኽበረለይ። ኣብ ውግእ ዓወተይ ስሙ ይኽበረለይ። እቲ መፍቀሪየይ ስሙ ይኽበረለይ። ኣሎኒ ገና ዝብሎ ንኣምላኸይ፣ ኣሎኒ መዝሙር፣ ኣሎኒ ምስጋና፣ ኣሎኒ ክብሪ፣ ኣሎኒ ንዓኻ፣ ኣሎኒ ዝብሎ ንንጉሰይ፣ ኣሎኒ ገና፣ ኣሎኒ ገና፣ ኣሎኒ ስግደት ንዓኻ፣ ኣሎኒ ምስጋና፣ ኣሎኒ ገና ዝብሎ ንፍትወይ፣ ኣሎኒ ገና ዝብሎ ንየሱሰይ፣ ኣሎኒ ገና፣ ኣሎኒ ገና ዝብሎ ንኣምላኸይ፣ ኣሎኒ ገና ዝብሎ ንየሱሰይ፣ ኣሎኒ ገና ዝብሎ ንንጉሰይ፣ ኣሎኒ ገና። እቲ መፍቀሪየይ ስሙ ይኽበረለይ፣ እቲ ረዳኢየይ ስሙ ይኽበረለይ። ኣብ ውግእ ዓወተይ ስሙ ይኽበረለይ፣ ኣብ ስነ ብርታዐይ ስሙ ይኽበረለይ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ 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 ንሰናየይ። ርእየዮ እየ ክድግፍ ኩሉ ነገር ንሰናየይ፣ ርእየዮ እየ ክድግፍ ኩሉ ነገር ንሰናየይ፣ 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 እቲ መፍቀሪየይ፣ ንሰናየይ፣ እቲ መኽበሪየይ ስሙ ይኽበረለይ፣ ኣብ ስነ ብርታዐይ ስሙ ይኽበረለይ። ኣብ ውግእ ዓወተይ ንሱ። ንሱ። ኣብ ውግእ ዓወተይ ስሙ ይኽበረለይ። ኣብ ውግእ ብርታዐ ብርታዐዮ ንሱ። ስሙ ይኽበረለይ። ኣሜን። ኣነ ግና ከምዚ ይብሎ፣ ሃሌሉያ። ኣሎኒ ገና ዝብሎ መዓስ እሞ ጀሚረ፣ መዓስ ጀሚረ ኣይውድእን ኣለኒ ዝብሎ፣ ሃሌሉያ። ኢየሱሰይ ኣሎኒ ገና ዝብሎ ንንጉሰይ ኣሎኒ ገና። ኣቦይ መንፈስ ኣሎና ስግደት ንዓኻ፣ ንሰግድ ንዓኻ፣ ንሰግድ ንዓኻ። ኣሎኒ ገና። ንሰግድ ንኽብርኻ፣ ንሰግድ ንዓኻ። ኣሎኒ ገና ዝብሎ ንንጉሰይ ኣሎኒ ገና። ንሰግድ ንዓኻ መንፈስ ቅዱስ። ንሰግድ ንዓኻ መንፈስ ቅዱስ። ኣሎኒ ገና። ኣሎና ብዙሕ ንብሎ። ኢየሱሰይ ኣሎኒ ገና ዝብሎ ንንጉሰይ ኣሎኒ ገና። ሃሌሉያ። ስግደት ንዓኻ መንፈስ ቅዱስ። ተባረኽ። እሰይ። መንፈስ ቅዱስ፣ ነኽብረካ ኣሎና፣ ንሰግደልካ ኣሎና። ይግባኣካ እዩ ኣምልኾና ክትወስዶ ስለ ዝፈተኻ። ሃሌሉያ። ንገልጽ ንኽብርኻ፣ ፍቕርና ንገልጽ፣ ፍቕርና ንገልጽ ንዓኻ። ነፍቅረካ ኢና፣ ንፈትወካ ኢና። ገና ከለና ዝሓረኻና፣ ገና ከለና ዝጸዋዕካና ነፍቅረካ ኢና። ከይሓረኻና ዝሓረኻና ነፍቅረካ ኢና። ገና ከይፈለጥካና፣ ከይፈለጥናካ ዝፈለጥካና እግዚኣብሔር ነፍቅረካ ኢና። ሃሌሉያ። የዳውና ነልዕል ንዓኻ። የዳውና ነልዕል ንዓኻ፣ ነምልኸካ ኣሎና ናይ እግዚኣብሔር መንፈስ። ንባርኸካ ኣለና ናይ እግዚኣብሔር መንፈስ። ይመለኽ ንሱ፣ ይመለኽ ንሱ፣ ይመለኽ ንሱ። ስለ ረዚን መንፈሱ ይመለኽ። ኢየሱስ ወዲ ኣምላኽ። ኣቦ፣ ኧረ ይመለኽ ንሱ፣ ይመለኽ ንሱ። ኢየሱስ፣ ኢየሱስ ኢለ ክጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። እቲ ናይ መስቀል ስራሕ፣ እቲ ግሩም ፍቕሪ፣ ኣድኒቐ ይውድኦ። ኢየሱስ ድገሞ እስከ። ኢየሱስ፣ ኢየሱስ ኢለ ክጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። ኣሜን። እቲ ናይ መስቀል ስራሕ፣ እቲ ግሩም ፍቕሪ፣ ኣድኒቐ ይውድኦ እቲ ናትካ ፍቕሪ። እፈትወካየ ኢየሱስ፣ ኢየሱስ፣ እፈትወካ ኢየሱስ፣ እፈትወካየ፣ እፈትወካየ ኢየሱስ፣ ኢየሱስ፣ ኢየሱስ። ኣምነካየ ኢየሱስ፣ ፍቕርኻ ገሊጽካ ኢየሱስ፣ ፍቕርኻ፣ ፍቕርኻ መሲጡኒ። ኣቤት። የኽብረካ። ማንም ዘይደፍኣሉ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ሃሌሉያ የሱስ። ኣቤት የሱስ። ሃሌሉያ። ተባረኽ የሱስ። ኣፍቅረያ ክብል ከለኹ፣ ኩሉ ዝበልካኒ ምስኡ እናገበርኩ፣ ፍቕሪ ምግላጸይ ቃላት ጥራሕ ኣይኮነን፣ ካብ ልበይ ብሓቂ ብመንፈስ እናፍቅረካ፣ ኣፍቅረካየ ኢየሱስ፣ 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 ኣሜን። ይፈትወካየ ኢየሱስ፣ ኢየሱስ፣ ይኣምነካየ ክሳዕ መወዳእታ፣ ክሳዕ መወዳእታ። ፍቕርኻ፣ ፍቕርኻ መሲጡኒ። ኣቤት። ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ሓለፋ ኣሎካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ፣ ሓለፋ ኣሎካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ፣ ኣለካ፣ ሓለፋ ኣሎካ ኣብ ህይወተይ፣ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ፣ ኣለካ የሱስ። ሓዲረ ይፈልጥ ተወኪለካ ሰጊረ ይፈልጥ። እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዕ ዋልታ። እሙን ኢኻ ወይ እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዕ ዋልታ። ተጸጊዐካ በሎ። ተጸጊዐካ ሓፊረ ይፈልጥ ተወኪለካ ሰጊረ ይፈልጥ። እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዕ ዋልታ። እሙን እዩ ንሱ። እሙን ኢኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዕ ዋልታ። ካብ ኩሉ ንላዕሊ ኣብሊጸ ዝፈትወካ፣ ካብ ኩሉ ንላዕሊ ብሉጽ ኢኻ ንዓይ ጎይታ። ኣቤት! ካብ ኩሉ ንላዕሊ ኣብሊጸ ዝፈትወካ፣ ካብ ኩሉ ንላዕሊ ብሉጽ ኢኻ ንዓይ ጎይታ። ኣቤት! ካብ ኩሉ ንላዕሊ ኣብሊጸ ዝፈትወካ፣ ካብ ኩሉ ንላዕሊ ብሉጽ ኢኻ ንዓይ ጎይታ። ይዛረብ ተሎ ብግርማ ብኽብሪ ንየሱስ ዝመስሎ። ኣታ መን ኣሎ ሎሚ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ። መን ኣሎ ወይ? መን ኣሎ? ኣበይ ኣሎ? ይዛረብ ተሎ ብግርማ ብኽብሪ ንየሱስ ዝመስሎ መን ኣሎ? ብኽብሪ ንየሱስ ዝመስሎ መን ኣሎ? መን ኣሎ? ኣበይ ኣሎ? ይዛረብ ዘሎ ብግርማ ብኽብሪ ንየሱስ ዝመስሎ። ሃሌሉያ። ዝመስሎ የለን። ሃሌሉያ። ክብሪ ሃብዎ ነዚ ጥዑም ጎይታ። ፕሬዝ ጋድ። ሃሌሉያ። ሰይ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስብሓት ንኣምላኽ ይኹን። መዘምራንና ኣምላኽ ይባርኽኩም። ዘበንኩም ኩሉ ይለምልም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እንቋዕ ናብ ኣማኑኤል ቤተ ክርስቲያን ብሰላምን ደሓንን መጻኹም። ኩላትኩም እንቋዕ ደሓን መጻኹም እስኪ ተባሃሉ። ኢየሱስ ክርስቶስ ጎይታ እዩ። ኣብቲ ኣይትበሃሉን ኣለኹም፣ ተባሃሉ እባ። ኦልራይት። እግዚኣብሔር ይመስገን። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ከምዚ ትፈልጥዎ ትማሊ ብጣዕሚ፣ ብጣዕሚ ጽቡቕ፣ ግሩም፣ ዘደንቕ ናይ ትምህርቲ ግዜ ነይርና። እግዚኣብሔር ይመስገን። ሎሚ ድማ ክንቅጽል ኢና። ኩሉ ግዜ ዘክሩ፣ ናይዚ ዓመት እዚ መሪሕ ጥቕሲ እንታይ ኢና ኢልና ዘለና? ዓመተ ኩሉንትናዊ ምውሳኽ። ስለዚ ነዚ ኣብዚ ዘሎ ዓቕሚ ሰብ ተወሃሂዱ ሓደ ኮይኑ ሰሚሩ ሰጢሙ ብዙሕ ክነሱ ግን ከም ሓደ ተወሃሂዱ ንክኸይድ ካብ ዝገብሮ ክልተ መሰረታውያን ነገራት ንማሕበር ኣምላኽ ኣገደስቲ እየን ኢሉ ትማሊ ፓስተር ጎይትኦም ማለት እዩ። ንሰን ከኣ ንደገ ወንጌል ምስባኽ፣ ኣብ ውሽጢ ከኣ ትምህርቲ። ስለዚ እዚ ቀዳማይ ዓመት 2026 እቲ መጀመርታ ንገብሮ ማለት እዩ፣ ናይ ትምህርቲ ግዜና እዩ። ስለዚ ንመሃር ድማ ኣለና። ሓቀይ ዶ? ዝመሃር ዘሎ እስኪ። ክብሪ ንኣምላኽ ይኹን። እሞ ስለዚ ሎሚ ድማ ክቕጽለልና እዩ። ፓስተር ጎይትኦም ገብረ ዮናስ ዘይፈልጦ የለን። እንተ ደኣ ተወሳኺ ሽም ደሊኹሞ ባዕሉ ከላልየኩም እዩ። ብዝኾነ ግን ዘማራይ እዩ፣ ጸሓፋይ እዩ፣ ጓሳ ማሕበር እዩ። ክብሪ ንኣምላኽ ይኹን። ፓስተር ጎይትኦም፣ ፕሊዝ ተቐበልዎ። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚኣ መዓልቲ ኸኣ ካብኡ እያ። ደቂስና ክንትስእ፣ ስጉምትና ናብዚ ቦታ እዚ ክቐንዕ ሓይሊ ተዘይኮነና ክንገብሮ ኣይንኽእልን ኢና። ሰብ ብሓይሉ ኣይብርትዕን ተጻሒፉ ኣሎ። እዛ መዓልቲ እዚኣ ዝሃበና እግዚኣብሔር ክብሪ እስከ ሃቦ ብእልልታ ብጣቕዒት። ሃሌሉያ። ኣሜን። ኣሜን። ንኽብሪ ቃል እግዚኣብሔር ካብ ዘለናዮ ሓፍ ክንብል ኢና። መዘምራን ትማሊ ሎሚ ኣምላኽ ይባርኽኩም። ክብሪ ንኣምላኽ ይኹን። ምስ ተኣከብኩምሲ መዝሙር ኣሎ እዩ ዝብል። ንምንታይ? ነቲ ከም ቃሉ ክልተ ወይ ሰለስተ ምስ ተኣከብና ኣብ ማእከልና ዝኸውን እግዚኣብሔር ንዕኡ ብውዳሴ ኢና ንቕበሎ። መዝሙር ንእግዚኣብሔር ንሕና ንህቦ እዩ፣ ቃሉ ኸኣ እግዚኣብሔር ንዓና ዝህበና እዩ። ስለዚ ሂብናዮ፣ ሕጂ ኸኣ ንሱ ዝህበና ግዜ። ስለዚ እታ ናይ ቀዳማይ ቆሮንጦስ 14:26 ዘላ፣ ክትእከቡ ከለኹም መዝሙር ኣሎ ኢሉ ቅድሚ ቃል ኣምላኽ ኣቐዲምዎ ደሎ ካልእ ኣይኮነን። ነቲ ኣብ ማእከልና ከምቲ ዘረብኡ፣ ከም ተስፍኡ፣ ከም ኪዳኑ ኣምላኽ ኣብ ማእከልና ይኸውን። ግርም እዩ ድብለኩም። እቲ ክንድቲ ዕቤቱስ ዓቢ ክነሱስ ክልተ ተኣኽሉኒ ኢሉ። ኣብ ማእከልኩም ክኸውን ክልተ ጥራሕ ተሰማምዑ ኢሉ። ኣምላኽ ይመስገን። ስለዚ መዝሙር ንእግዚኣብሔር ንህቦ እዩ፣ ቃሉ ኸኣ ንሱ ንዓና ዝህበና እዩ። እሺ፣ ቀዳማይ ቆሮንጦስ 12 ምዕራፍ ቁጽሪ 1 ሎም መዓልቲ እሳ ኣንቢብና ንጽሊ ኢና። ከምዚ ይብል፣ ብስም ጎይታ ከንብቦ እየ። ኣሕዋተየ፣ ብዛዕባ መንፈሳዊ ውህበት ብዘይ ፍልጠት ክትኮኑ ኣይፈቱን እየ። ኩላትና ንጸሊ፣ ኣእዳውና ልዒልና፣ ንነፍሲ ወከፍና ኸኣ ውህበት ጸጋ ስለ ዘለና፣ ሎም መዓልቲ እንታይ እዩ ከፍልጠና ዝደሊ መጽሓፍ ቅዱስ? ቃል ኣምላኽ ኢና ክንዛረብ። ብዘይ ፍልጠት ክትኮኑ ኣይፈቱን እየ። ናይቲ ኣባኻትኩም ዘሎ መንፈሳዊ ጸጋታት፣ መንፈሳዊ ውህበታት ኣፍልጦ ክህልወኩም እደሊ ኢሉ እግዚኣብሔር ብጳውሎስ ሂብና ኣሎ እዚ መልእኽቲ። እግዚኣብሔር ዓቢ ኣምላኽ፣ ብጎይታና የሱስ ነመስግነካ ኣለና። ንስኻ ኣዚኻ ዓቢ ኢኻ። ንዓኻ ዝመስል ኣብ ማእከል ዘመን የልቦን። ኣዚኻ ዓቢ ኢኻ እሞ ነመስግነካ ኣሎና። ካብ ዕቤትካ ዝተላዕለ ኣብ ቅድሜኻ ደው ክብል ዝኽእል ሓደ እኳ የልቦን። ኩሎም ኣህዛብ ከም ነጥቢ ኣብ ዕትሮ፣ ከም በሰር ኣብ ሚዛን ምናምን እዮም ተባሂሉ። ንስኻ ግና እግዚኣብሔር ሰማያት ጌርካ ኣለኻ፣ ነመስግነካ ኣለና። ኩሎም ኣማልኽቲ ኣህዛብ ከንቱ፣ ንስኻ ግና እግዚኣብሔር ኣምላኽና ኩሉ ትገብር ኣምላኽ ኢኻ እሞ ተመስገን። እዛ መዓልቲ እዚኣ ኸኣ እግዚኣብሔር ብመንፈስካ ኣብዚ ቦታ እዚ ኣብ ማእከልና ስለ ዘለኻ ነመስግነካ ኣሎና። ኪዳንካ ንኣምኖ ኣለና። ተስፋኻ ንኣምኖ ኣሎና። በተን ክሕስወለን ዘይከኣለካ ቃላት ስለ ትዛረብ እግዚኣብሔር ኣብዚ ጉባኤ እዚ ንስኻ ስለ ዘለኻ ነመስግነካ። ህልውናኻ እዚ ቦታ እዚ ስለ ዝኸደኖ ነመስግነካ። ኣብዚ ቦታ እዚ ብጽባቐኻ ስለ ዘለኻ ነመስግነካ። ብግርማኻ ስለ ዘለኻ ነመስግነካ። ብውቃቤኻ ስለ ዘለኻ ነመስግነካ ኣሎና። ብዘስተምህር መንፈስ ከኣ ንነፍሲ ወከፍና ክትዛረበና ኢኻ እሞ ነመስግነካ ኣለና። ክዛረበና ከሎስ ልብና ዶ ይነደና ኣይነበረን ከም ተጻሕፈ? ከይትሓልፍ ከኣ ግዲ በሉኻ፣ ሕለፈና ምስ በሉኻ፣ ምስኦም ምስ ሓደርካ ከኣ ነቲ ቃልካ ምስ ነገርካዮም ከለልይዎ ኣዒንቶም ከፈተሎም ተጻሒፉ ኣሎ እሞ፣ ሎም መዓልቲ ስጋብ ኣዒንቲ ምኽፋት ዝኸይድ ቃል ክንሰምዕ እጽሊ ኣለኹ። ከነለልየካ ኣዒንትና ይከፈት። ሓይሊ ናይዚ ቃል እዚ ይርከበና። መንፈስ ናይዚ ዝዝረብ ቃል ይርከበና። ከማኻ ገይሩ ዝተዛረበ የለን እሞ፣ ወእግዚኣብሔር እስኻ ተዛረበና። ብስም ጎይታና የሱስ እጽሊ። ንኽብሩ ድማ። ኣሜን። ጎይታ ይባረኽኩም። ብሩኻት ኢኹም። ትማሊ ከም ዝረኣናዮ ንሕና ብዙሓት ክነስና ናብ ሓደ ከም ዝተጸዋዕና ርኢና። ናብ ሓደ ኣቦ፣ ናብ ሓደ ጎይታ፣ ናብ ሓደ መንፈስ፣ ናብ ሓደ እምነት፣ ናብ ሓደ ምድሓን፣ ናብ ሓደ ጥምቀት፣ ናብ ሓደ ስጋ፣ ናብ ሓደ ህንጻ፣ ሓቀ? ናብ ሓደ ራእይ፣ ናብ ሓደ እንጌራን ዝስተ ነገርን መጺና ኣለና ኢሉ። ንሕና ብዙሓት ክነስና ናብ ሓደ፣ ናብ ሓደ። ሎም መዓልቲ ብዛዕባ መንፈሳዊ ውህበት ክንሪኦ ከለና ኸዓ በበይኑ ግናኸ ናብ ክንደይ? ናብ ሓደ። እዘን ቅነ ንሪአን ናብ ሓደ ዝብል እዩ። ናብ ሓደ። ስለዚ ኣብዚ ጽሑፍ እዚ ክንርኢ ከለና እቲ መጀመርያ ንሪኦ፣ ብቐዳማይ ንሪኦ ኣብቲ 4 ቁጽሪ 6 ዘሎ ኣብቲ ቀዳማይ ቆሮንጦስ ሒዝኩሞ ኣለኹም፣ ከፊትኩሞ እንድሕር ኣለኹም እቲ 12 ብዛዕባ መንፈሳዊ ውህበት ግና ብዘይ ፍልጠት ክትኮኑ ኣይፈቱን እየ ምስ በለ ኣብቲ ቁጽሪ 4 ከምዚ ይብል፣ እምበኣርከ ይብል ውህበት በበይኑ እዩ። ኩላትና እስኪ ንበሎ። መንፈስ ግና፣ ኣገልግሎት ጎይታ ግና ሓደ ንሱ እዩ። ግብሪ ሓይሊ በበይኑ እዩ። እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ስለዚ ብዙሕ ዝዓይነቱ ኣገልግሎት፣ በበይኑ ዝኾነ ውህበት ጸጋታት፣ በበይኑ ዝኾነ ኣብ ነፍሲ ወከፍና እተቐመጠ ህያባት ኣሎ ይብል። ስለዚ በበይኑ እዩ፣ ወሃቢኡ ግና ሓደ እዩ። እዚ በበይኑ ዝብል ቅድም ክንሪኦ ከድልየና እዩ። እዚ በበይኑ ዝብል ሓሳብ እንታይ እዩ? በቲ ዘይብለይ ክደልየኩም፣ በቲ ዘይብልኩም ክደልዩኒ ኣምላኽ ከምኡ ገይሩ ኣብ ነፍሲ ወከፍና ኣቐሚጥዎ። ስሙ ብሩኽ ይኹን። ንሓድሕድና እንታይ ክንከውን? እስኪ ተድልየኒ ኢኻ በልዎ ነቲ ብጥቓኹም ዘሎ። ናይ ማለትኩም ከምዚ ክንደግሞ ጥራሕ ዘይኮነስ እዚ ቃል ተተረዲእና የብል እዩ። ተድልየኒ ኢኻ። ምኽንያቱ በበይኑ ዝገበሮ እግዚኣብሔር ሲ ስለምንታይ እዩ? በቲ ዘይብልና ምእንቲ ክንደላለ፣ ክንደላለ ምእንቲ በበይኑ ዝኾነ ውህበት ሂቡ። በቲ ዘይብለይ ክደልየኩም፣ በቲ ዘይብልኩም ከኣ ክደልዩኒ። ትፈልጡ ዲኹም ሎም መዓልቲ ብዚኣ ዘለኹ ተደልየ እኮ እየ መፅየ። ኣሜን። ተደልየ መፅየ በቃ። ዝመቕሎ ኣለዎ ተባሂለሲ ተደልየ መፅየ። ኣሜን። ስለዚ ከምዚ እየ ዝብል ብዙሕ ግዜ፣ እቲ ኣባይ ዝተቐመጠስ ንዓይ ኣይኮነን። እቲ ንዓይ ዝተቐመጠ ንዓኹም እዩ። እቲ ኣባኹም ዝተቐመጠ ኸኣ ንዓይ እዩ። ኣምላኽ ሓደ ግዜ ብምንታይ ኣረዲእኒ? ናይ ገዛእ ርእሳ ፍረ ትበልዕ ኦም የላን። ፍሬኣ ንመን እዩ? ንኻልእ። ውህበት ጸጋታት እዚ እዩ። ኣብ ነፍሲ ወከፍና እግዚኣብሔር ኣቐሚጥዎ ዘሎ ብዙሕ ዝዓይነቱ፣ በበይኑ ዝዓይነቱ ውህበት ጸጋታት ኣሕዋተይ፣ ኣሓተይ ካባይ ክጥቀሙ፣ ኣነ ኸኣ ካብ ኣሕዋተይ ክጥቀም። ንዓና ኣይኮነን እቲ ውህበት ጸጋ፣ ካልኦት ክጥቀሙ ኢሉ ኣምላኽ ኣባና ዘቐምጦ እዩ። ስሙ ብሩኽ ይኹን። ነዚ እዩ ኣብ ሮሜ 1 ቁጽሪ 8 ብኣኹም ኣቢለ ክሓልፍ ከለኹ ኢሉ ጳውሎስ፣ ገለ መንፈሳዊ ውህበት ክመልአኩም እናፍቕ ኣለኹ ኢሉ። ዝምቀል ኣለኒ። ክሓልፍ ከለኹ እንድሕር ኣላጊሰ፣ ክመጽእ ከለኹ እንድሕር ኣላጊሰ፣ ኣብ ኩልኹም ዘየለ ጸጋ ኣለኒ፣ ክመቕለኩም ከኣ ባህ ይብለኒ ኢሉ። ዋው፣ ዝገርም እዩ። እዚ እንድሕር ደኣ ተረዲእና፣ ጸጋ ካልእ የሐጉሰና እምበር ጸጋ ካልእ ኣየቕንኣናን እዩ። ኣምላኽ ኣብ ነፍሲ ወከፍና በበይኑ ገይሩ ዘቐመጦ ክንወዳደር ዘይኮነ ክንተሓባበር እዩ። እቲ ጉያና መን ንመን ቀደመ ዘይኮነ መን ኣብ ሕንጻጹ በጽሐ እዩ። ክንወዳደር ኣይተጸዋዕናን። በቲ በበይኑ ዝተቐመጠ ኣብ ነፍሲ ወከፍና ግና እቲ ዘይብለይ ክምላእ ናባይ፣ እቲ ዘይብልኩም ኣነ ክመልእ ናባኹም፣ እግዚኣብሔር ኣብ ነፍሲ ወከፍና ከምዚ ገይሩ ኣቐሚጥዎ። ስሙ ብሩኽ ይኹን። እታ ኣብ የሩሳሌም ዝነበረት ማሕበር ንባርናባስ ናብ ኣንጾክያ ልኢኻቶ እያ። እቲ እሱ ዝነበሮ ጸጋ ናብታ ማሕበር ከመቅል ምእንቲ። ግና ባርናባስ ናብቲ ማሕበር ምስ መጸ ጸጋ ኣምላኽ ርእዩ ተሓጎሰ። በልዎ እስከ እዚ ቃል እዚ፣ ጸጋ ኣምላኽ ርእዩ ተሓጎሰ። ድሮ ጸጋታት ኣብታ ማሕበር ነይሩ እዩ። ኣብ ማሕበር ንመጽእ ጸጋ ስለ ዘየለ ኣይኮነን፣ ጸጋ መሊእዋ እዩ ማሕበር። ንመጽእ ግና እቲ ናትና ኸኣ ኣብታ ማሕበር ምእንቲ ክንነድቕ እዩ። እዚ እምነትን መንፈስን ዝመልኦ ሕያዋይ ሰብኣይ ዝመግለጺኡ ባርናባስ ምስ ረኣዮም ጸጋ ኣምላኽ ርእዩ ቅድም ተሓጒሱን ባህ ኢልዎን። ስም ኣምላኽ ይባረኽ። ጸጋ ኣምላኽ፣ ጸጋ ካልኦት እንታይ ክገብረና ኣለዎ? ቀዳማይ ከሐጉሰና ኣለዎ። ጥዑይ መንፈሳዊ ህይወት ከም ዘለኒ ከም ዘለካ ንፍለጥ ብጸጋታትና ንቀናናእ ዘይኮነ ብጸጋታትና ክንተሓጓጎስ ከለና እዩ። ኣሜን። ንዮሃንስ መጥመቕሲ ተበሊጽካ ኢሎሞ። መቸም ደቀ መዛሙርቲ እንዲዮም ነገረኛታት ብዙሕ ግዜ ኣሳዊሮማ እዛ ጉዳይ። እቲ ስኻ ብኢድካ ዝተጠመቐስ እምበር ካባኻ ዝበልጽ ኮይኑ ኢሎሞ። ሓጎሰይ ተፈጸመ። ኣታ ኣሜን። ሓጎሰይ ተፈጸመ። እንቋዕ በለጸ፣ እንቋዕ ቀደመኒ። ጥዑይ መንፈሳዊ ህይወት ክህልወና ከሎ መግለጺና ሓጎስ እዩ። ጸጋ ኣምላኽ ርእዮ ተሓጎሰ። ደይ ናቱ እዩ ኣብ ካልእ ዝርኢ ዘሎ ናቱ ይኮነን ተወሲዱ። ኣታ ኣሜን ንብል በጃኻ ኢለካ። ናይ ካልእ ኣይኮነን፣ ናይ ካልእ እዩ ዝርኢ ዘሎ እምበር ናቱ ኣይኮነን። ምእንቲ እዚ ጸጋ ኣምላኽ ርእዩ ተሓጎሰ። ተበሊጽካ ምስ ተባህለኸ ሓጎሰይ ተፈጸመ። ሓጎሰይ ተፈጸመ። እንቋዕ ተቐደምኩ፣ እንቋዕ ተበለጽኩ በለ። ስለዚ ሰብ ብጸግኡ እዩ ዝዓቢ፣ ብጸግኡ እዩ ጸብለል ዝብል፣ ብናቱ በብናትና ኢና ንግለጽ፣ በብናትና ኸ ኢና ንወጽእ። ኣብ ነፍሲ ወከፍና ዘሎ ውህበት ጸጋታት ንሓድሕዱ ተመላሊኡ ክርስቶስ ይስእል፣ ነታ ማሕበር ይሃንጽ እምበር መወዳደሪ ዝኾነ ውህበት ኣይኮነን ኣብ ነፍሲ ወከፍና ዘሎ። እዚ በበይኑ ዝኾነ ግና በበይኑ ዝኾነ ነገር ምእንቲ ኣብታ ማሕበር ክመልእ ምእንቲ እዩ። ስም ኣምላኽ እተባረኸ ይኹን። ኣብታ ቀዳመይቲ ማሕበር ዝነበሩ ኣቦታት ብሉጽ ዝኾነ ነገር ነይርዎም እንተ ደኣ ተባሂሉ እንታይ እዩ? ጸጋኦም ይፈልጡ፣ ጸጋ ሓዎም ይፈልጡ። ስጋብ ጸጋኦም የገልግሉ፣ ካብ ጸጋኦም ንላዕሊ ተኸይድዎም ግና ጸጋ ሓዎም እዮም ደልዩ። ዝገርም እዩ። በዚ ዓይነት ኣገልግሎት እዮም ኣገልጊሎሞ ንኣምላኽ ሓሊፎም። ባርናባስ ናብ ኣንጾክያ ምስ መጸ ጸጋ ኣምላኽ ርእዩ ተሓጎሰ ይብል ቅድም። እታ ናቱ ኸኣ ኣብኣ ኣቐሚጡ፣ እታ ጸጋ ኸኣ መሊሳ ተዓዛዚራ ኸይዳ ካልእ ኸኣ ደልያ። ሽዑ እቲ ጽሑፍ እንታይ ይብል? ባርናባስ ከኣ ንሳውል ክደልዮ ናብ ቴርሰስ ከደ። ኣታ ኣሜን። ብጳውሎስ ዝምላእ፣ ዝስራሕ፣ ዝፍጸም ነገር ስለ ዝነበረ ንባርናባስ ንሳውል ክደልዮ ናብ ቴርሰስ ከደ። ኣብ ነፍሲ ወከፍና በበይኑ ዘሎ ጸጋታት ንሓድሕድና ምእንቲ ክንዳላለ እዩ። ተድልየኒ ኢኻ በሉ፣ በሉ፣ ሕጂ ተበሉ፣ በሉ፣ በሎ፣ ጽቡቕ ጌርካ በጃኻ ኢለካ። ተድልየኒ ኢኻ። ኣሜን። ክደልዮ ከደ። ምስ ከደኸ፣ ምስ ረኸቦኸ ናብ ኣንጾክያ ኣምጽኦ። እቲ ጥዑይ ህይወቶም ከኣ እንታይ ገበረ? ዓመት ብምሉኣ ኸኣ ብሓባር ኣገልገሉ። ኣሜን። ብሕብረት እንታይ ገበሩ? ኣገልገሉ። ስለዚ በበይኑ እኳ እንተኾነ ወሃቢኡ ግና ሓደ እዩ። ንሓደ እዩ። ንምህናጽ እታ ማሕበሩ፣ ንምህናጽ እታ ኣካሉ፣ ንምህናጽ እታ ስግኡ፣ ንምህናጽ እታ መርዓቱ በበይኑ ዝኾነ ውህበት ጸጋታት ይህበና። በቲ ዘይብልና ኣሕዋትና ክንደሊ፣ በቲ ዘለና ኸኣ ክደልዩና። ትፈልጡ ዲኹም ከም ዘይንድገም፣ ከም ዘይንደጋገም? ኣነ ብዙሕ ግዜ ዛረባ እየ እዚኣ። ኣነ ኣይድገም ኣይደጋገም፣ በይነ እየ። ከምኡ እየ ድብል፣ ከምኡ እየ ድብል። ኣይድገም ኣይደጋገም። ንዓኹም ከኣ ከምኡ እዩ በልዎ እምበ። ኣነ ኣይድገም ኣይደጋገም በሉ። በል፣ በል፣ ንዓኻ በሎ፣ በሎ። ኣነ ከምኡ እየ ድብል። ኣይድገም ኣይደጋገም። ኣምላኽሲ ኣብ ሙሉእ ፍጥረቱ ንዓይ ዝመስል ሰብ ኣይገበረን። እዋ፣ እዚ እንድሕሪ ኣሚነ ክትቀስን ኢኻ። ከምኡ እመኑ፣ ከምኡ እመኑ፣ ክትቀስኑ ኢኹም ብድሕሪኡ። ከማኹም ዝበለ ሰብ የለን። ትፈልጡ ዲኹም? እቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ እያ ትብል። በልዋ እስኪ ኩልኹም፣ እቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም። እንታይ ማለት እዩ? ኣምላኽ ቀዳሕ ከባዝሕ ኣይውዕልን እዩ። ኩላህና ኣስሊ ኢና። ኣስሊ እየ በል፣ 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 በጃኻ ኢለካ። ኣስሊ፣ ኦሪጂናል፣ ኦሪጂናል ኢና ኩላህናሲ፣ ኣስሊ ኢኻ ኩላ። ክብሪ ምጽሎ ንእግዚኣብሔር። ሃሌሉያ። ኩላትና ኣስሊ። ኣደይ ኣስሊ እንድሕር ሰሚዕኹም፣ ኣደይ ኦሪጂናል ማለት እዩ። ኦሪጂናል ኢና ኩላህና። ኣለዋ ድየን ኣብዚ ኣስሊ? ኣሜን። ኣምላኽ ቅዳሕ ከባዝሕ ኣይውዕልን እዩ። ነፍሲ ወከፍ ሰብ እሱ እዩ፣ በይኑ እዩ፣ በይኑ። ቅዳሕ ኣየባዝሕን እግዚኣብሔር፣ እንታይ ምጨነቖ? ሰብ ብቕዳሕ እዩ ተኸኺሉ ዘሎ። ኣምላኽ ግና ንነፍሲ ወከፍና ናይ ባዕልና ገይሩ እዩ ፈጢርና። ምእንቲ እዚ ቀዳማይ ጴጥሮስ 4:10 እንታይ ትብል? ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ብዙሕ ዝዓይነቱ በሉ፣ ዓው ኢልኩም። ብዙሕ ዝዓይነቱ፣ መልእዎ መሊስኩም። ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም እንታይ ግበሩ? ኣገልግሉ። ክንዲ ብዝሕኹም ኣብዚ ማሕበር እዚ ክንዱ ጸጋ ኣሎ። ንሓድሕድኩም እንታይ ግበሩ? ኣገልግሉ። ተገላገሉ። ብዘይ ፍልጠት ክትኮኑ ብዛዕባ መንፈሳዊ ውህበት ኣይፈቱን እየ ክብል ከሎ፣ ካብ ምንታይ እዩ ዘጀምሮ ዘሎ? ነፍሲ ወከፍኩም ውህበት ጸጋ ኣለኩም። ኣለና። ከይነቕንእ ኣለና። ንነፍሲ ወከፍኩም ኣለኩም ኢልና። ኣምላኽ ተመስገን ይኹን። ናብታ ካልኣይቲ ክንከይድ ኢና። እቲ ካልኣይ፣ ምእንቲ ብሕብረት ከነገልግል ከኣ፣ ካብ ሕብረት እተዋህበና መንፈሳዊ ውህበት እዩ ዘለና። ካብ ምንታይ ተዋሂብና እቲ መንፈሳዊ ውህበት? ካብ ሕብረት፣ ካብ ኣቦ፣ ካብ ወዲ፣ ካብ መንፈስ ቅዱስ። ትማሊ ጽዋዓና ናብ ኣብ፣ ናብ ኣቦ፣ ናብ ወዲ፣ ናብ መንፈስ ቅዱስ ኢልና። ሎመዓልቲ ንሪኦ ኸኣ ንሱ እዩ። ቁጽሪ 4 ረኣይዋ። ውህበት በበይኑ እዩ ምስ በለ፣ መልኡለይ። መንፈስ ግና ሓደ እዩ። መንፈስ ቅዱስ ግና ክንደይ እዩ? ሓደ። ኣገልግሎት በበይኑ እዩ። ጎይታ ግና፣ ጎይታና የሱስ እዩ ድብሎ ዘሎ። ክንደይ? ሓደ። ግብሪ ሓይሊ ድማ በበይኑ እዩ። እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ። ሓደ መንፈስ፣ ሓደ ጎይታ፣ ሓደ ኣምላኽ። ስላሴ ኢና ንርኢ ዘለና። ትማሊ ስላሴ ገሊጸ ኣለኹ። ዘይነጻጸል ሓድነት፣ ዘይተሓዋወስ ሰለስትነት ዘለዎ እዩ። ስለዚ ብሕብረት ዝህበና ዘሎ፣ ብሕብረት ከምኡ ኸዓ ክንዓይ። ኣታ ኣሜን፣ ኣሜን። ብሕብረት ዝዓይ ኣምላኽ እዩ ዘለና። ብሕብረት ይዓይ። ዝገርም እዩ። ክጽውዓና ከሎ ከመይ ከም ዝጽውዓና ትፈልጡ? ኣቦ ይጽውዓና። ትማሊ እታ ዝኣመንናያ እምነት ክንኣምናስ መን ይጸውዕና? ኣቦ ይጽውዓና። ናብ መን? ናብ ወዱ ይጽውዓና። ወዱ ኸኣ እንታይ ይገብር? ይቕበለና። መንፈስ ቅዱስ ከኣ ዕርቡን መንፈስ ኣለኩም። ውሉድ ኢኹም ከኣ ይብል ኣብ መጨረሻ። መን ኢና ንረክብ ዘለና ሕጂ? ኣቦ፣ ወዲ፣ መንፈስ ቅዱስ። መጽሓፍና ብስላሴ መሊኡ እዩ። ጸዋዒ ኣቦ፣ ተቐባሊ ወዲ፣ ሓታሚ ኸኣ መንፈስ ቅዱስ። እቲ ኣብ ህይወትና መጽያ ዘላ እምነት ኣቦ ጸዊዕና ስለ ዝኾነ እዩ። ወዲ ኸኣ እንታይ ገይሩ ሽዑ? ተቐቢልና። እታ ሕብረት ምድሓን ኣብ ኩላትና ዘላ ኸኣ ስላሴ ዝሰርሓ እያ። ዕብራውያን 9:16 ሓንሳብ ኣውጻለይ፣ ሕጂ ስለ ዝመጸ። 9:16 ዕብራውያን። ደም ዲበላታትን ኣረውሕን ሓሙኽሽቲ ኣርሕን ተነጺጉ ንምንጻግ ስጋ ሰብ ዘጽሪ ካብ ኮነ ትብል እሞ፣ ደም የሱስ ክርስቶስ ከ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ፣ ክንደይ ደኣ ንስኻትኩም ንህያው ኣምላኽ ከተገልግሉ ንሕልናኹም ካብ ምዉት ግብሪ ዘየንጽሆ። ስላሴ ኣንቢበ ኣለኹ ኣብዚ ጽሑፍ እዚ። ደሙ ዘፍሰሰ መን? ብናይ ዘለኣለም መንፈስ ንደሙ ናብ ኣቦ ዘቕረበ መን? መንፈስ ቅዱስ። ከም ኣብ ብሉይ ኪዳን እቲ ካህን ኣብ ኣጸድ ምስ ሓረዶ ነቲ በጊዕ ኣብ ጭሕሎ ገይሩ ናብ ቅድስተ ቅዱሳን መጺኡ ናብቲ ታቦት ክብሪ ዘለዎ ነጺጉ ካብቲ መኽደን መተዓረቒ ኸኣ ብቑዕ ደም ተባሂሉ ንደገ ከም ዝምለስ፣ ናብ ደገ መጺኡ ከም ዝነጽግ፣ ሕራይ ናብ ደገ መጺኡ እንታይ ከም ዝገብር? ከም ዝነጽግ። 14፣ 16፣ 14። 9:14፣ 16 እያ ደላ እዚኣ ሓቀ? እስከ 14 ግበራ። ሓደ ድዩ ዘሎ በይኑ ሎም መዓልቲ? ኧረ። ርኢኹም፣ ደም መን? የሱስ ክርስቶስ። ኣብዚ ሕጂ መን ተገሊጹ ኣሎ? ደም የሱስ ክርስቶስ። ሓቀይ? ክርስቶስ ተገሊጹ ደሎ? ብምንታይ ገይሩ? ብናይ ዘለኣለም መንፈስ ገይሩ። ርእሱ ብዘይ ጽያፍ ናብ ኣምላኽ እንታይ ዝገበረ? ክርስቶስ መንፈስ ኣምላኽ። ስለዚ ምድሓንና ኢድ ሰብ ዘይተሓወሶ እዩ። ኢድ ሰብ የብሉን። ትማሊ ኣንቢብናዮ ኢና። እቲ ምድሓን ከመይ ኢሉ እዩ ተፈጺሙ? ኣምላኽ ብፍቓድ ርእሱ ብኢየሱስ ክርስቶስ ቅድሚ ዘመናት ዘዳለዎ ጸጋ ኣድሓነና። ብቅዱስ ጽውዓ ጸውዓና እምበር ንሕና ብዝገበርናዮ ጽድቂ ኣይኮነን ኢሉ ወዲእዎ። ምድሓን ኢድ ሰብ የብሉን። ከምቲ ካህን መስዋእቲ ዝሓርድ ኣብ ጭሕሎ ኢለኩም ኣለኹ፣ ሒዝዎ ናብ መኽደን መተዓረቂ ከም ዝኣቱ፣ ከም ዝነጽግ ኣብቲ መኽደን መተዓረቂ፣ ብድሕሪኡ ካብቲ መኽደን መተዓረቂ ድምፂ መጺኡ ብቑዕ ደም ምስ በሎ ንደገ ዝወፅእ። ክርስቶስ ደሙ ምስ ኣፍሰሰ ብናይ ዘለኣለም መንፈስ እዩ ኣብ ቅድሚ ኣቦ መጺኡ። ብቑዕ ደም፣ ዘድሕን ደም። ምስ መን ንዓይ ከም ዘለና እንድሕር ተረዲእና፣ ባእሲ ክንሓድጎ ኢና። ህያብና ብሕብረት እዩ ተዋሂብና። ነታ ኣካሉን ነታ መርዓቱን ነታ ስግኡን ክንሃንጽ፣ ክንዓዪ፣ ተጊህና ክንሰርሕ፣ ተተሓሒዝና ምእንቲ ክንዓዪ እተዋህበና እዩ። በበይኑ እኳ እንተኾነ ወሃቢ መንፈስ ቅዱስ ሓደ፣ በበይኑ ውህበታት እኳ እንተሎ ወሃቢ ጎይታ ሓደ፣ በበይኑ ውህበት እኳ እንተኾነ ወሃቢ ኣምላኽ ግና ሓደ። ሓደ። ስለዚ እቲ ውህበታት በበይኑ እኳ እንተኾነ ምእንቲ ብሕብረት ከነገልግል ካብ ሕብረት እተዋህበና መንፈሳዊ ውህበት እዩ ዘሎ። እዚኣ ክደግማ እየ። በበይኑ ዝኾነ ውህበት እኳ እንተሎና ምእንቲ ብሕብረት ከነገልግል ካብ ሕብረት እተዋህበና ብኣቦ ብወዲ ብመንፈስ ቅዱስ ኣብ ነፍሲ ወከፍና እተዋህበ ውህበታት እዩ ዘለና። ስም ኣምላኽ እተባረኸ ይኹን። ኣብዚ ተዛሪበ ከይተዛረብኩ ሓልፍ ዘይደሊ ንነፍሲ ወከፍና ጸጋ ተውሂቡ እዩ። እስኪ በልዎ። ዋ! ምኽንያቱ የሱስ ክርስቶስ ንመን እዩ ተዋሂቡ? ንኹሉ። ኣምላኽ ብሓደ ወዱ ዝኣመነ መልኡለይ። ወንጌል ንኹሉ፣ ንኹሉ፣ ንኹሉ። ነዚ እዩ ኤፌሶን 4:7 ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። በልዎ ኩለኹም። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተውሂቡ እዩ። ጸጋ የብለይን ክብል ዝኽእል ወላ ሓደ የልቦ። ክርስቶስ ንኹላህና ዝሞተ ካልእ ኣይኮነን። ምእንቲ እቲ ውህበት ኩላህና ክንማቐሎ እዩ። ምስ ተስአ ብሓይሊ ብኽብሪ ምስ ዓረገ ከምዚ እዩ ዝብል እቲ ጽሑፍ። ኣብ የማን ኣምላኽ ምስ ተቐመጠ ምርኮ ማረኸ ይብል። ንሰብ ከኣ ውህበት ሃበ እዩ ዝብል። ውህበት ሃበ። ስዒሩ እዩ ተሲኡ የሱስ ክርስቶስ። ስዒሩ ተሲኡ። ንመቓብር ስዒሩ ተሲኡ። ንሞት ስዒሩ ተሲኡ። ተሲኡ ክኸይድ ከሎ ናብ ላዕሊ ከኣ ሰማያት ዝሓለፈ እዩ ዝብሎ። ኣሜን። በየን ዝሓለፈ? ብሰማያት ዝሓለፈ። እዛረብ እዩ ዘሎ መጽሓፍ ቅዱስ። በቲ ጥቕጥቕ ዝበልዎ ኣየር፣ መናፍስቲ ኣየር፣ ሕልቅነታት ዘለዎ፣ ስልጣናት ዘለዎ፣ ሽመታት ዘለዎ፣ ብኡ ቀዲዱ እዩ ወፂኡ። ሃሌሉያ። ስዒሩ ስለ ዝወፀ ካብ መቓብር ዝሕዞ የብሉን። ስዒሩ፣ ስዒሩ። በቲ ቀዲድዎ ዝወፀ ከኣ እቲ ውህበት ሰዲድዎ። ዝኽልከሎ ኣይነበረን ክሓልፍ፣ ንውህበቱ ከኣ ዝኸልከሎ የለን። ውህበት ከኣ ንሰብ ሃበ። ነቲ ዝሰዓረ ጎይታ እስኪ ክብሪ ምጽእሉ ብእልልታ ብጣቕዒት። ስሙ ብሩኽ ይኹን። ኣሜን። ሰዓሪ። እዚ ውህበት እዚ ናይቲ ዓወቱ ተኻፈልቲ ክንከውን ካብቲ ምርኩ እዩ። ዝሰዓረ ጎይታ ምርኮ ማረኸ፣ ንሰብ ከኣ እንታይ? ውህበት ሃበ። ኣሜን። ንሰብ ከኣ ውህበት ሃበ። ስለዚ ብሕብረት ምእንቲ ከነገልግል መጀመርያ ዝረኣናዮ በበይኑ እዩ። ነገር ግና እቲ ወሃቢኡ ሓደ ዝኾነ ሕብረት ኣምላኽ እዩ ሂቡና ንነፍሲ ወከፍና። ስም ኣምላኽ እተባረኸ ይኹን። እታ ሳልሰይቲ እንሪኣ ገጊዴና ተመቒልና ኢና። እስከ በል፣ ግደይ ተመቒለ ኣለኹ በሉ፣ በሉ። ቀዳማይ ቆሮንቶስ 12 እየ ደንብብ ዘለኹ፣ ቁጽሪ 11 ረኣይዋ። እዚ ኩሉ ኸኣ ንሱ እቲ ሓደ መንፈስ ከም ዝደለዮ ገይሩ፣ እዚኣ በልዋ፣ ከም ምንታይ ገይሩ? ከም ዝደለዮ። ኣገልግሎት ናትና ድላይ ኣይኮነ፣ ናህና ሕርያ ኣይኮነ፣ ናትና ንገብሮ ላዕልን ታሕትን ነገር የብሉን። ከም ዝደለዮ፣ ሓንሳብ በልዋሳ፣ ከም ዝደለዮ፣ ከም ዝደለዮ ገይሩ እቲ ሓደ መንፈስ ንነፍሲ ወከፍ ገጊድኡ እናመቐለ እዩ ዝገብሮ። ኣነ ከምዚ ክኸውን እየ ኣይበሃልን እዩ። እቲ መንፈስ ግና እንታይ ይገብር? ንነፍሲ ወከፍ መልኡለይ ገጊድኡ እናመቐለ እዩ ዝገብሮ። ኣብ ሮሜ 9ይ ምዕራፍ ዶ ርኢኹም ኣለኹም? ካብ ሓደ ጽቡር ጭቃ ዝስራሕ ዕትሮ ኣሎ ሓቀይ፣ ጀበና ኸኣ ኣሎ ሓቀይ፣ ካልእ ከ እንታይ ኣሎ? ጻሕለ ርኢኽን ኣባኽን እዩ ዝሰልጥ እሱ። ባዕልኽን ኢኽን ኢልክን ቅልጥፍ ኢልክን ኣምፅና ክንዝንግዕ ኢና ንሕና። ጻሕሊ፣ ጻሕሊ፣ እንታይ እንታይ ኢልና? ጻሕሊ፣ ዕትሮ፣ ጀበና ኢልና ኣለና። ኦኬ፣ ኣብቲ 9ይ ምዕራፍ ዘሎ ሮሜ ንሱ እዩ። ሕጂ እቲ ጭቃሲ ጭቃ እንድዩ ዝጸንሕ፣ ስቕ ኢሉ ጭቃ ይጸንሕ። እንታይ ይስራሕ ግን ፈልጥ ዶ? ንመን እዩ ድሕደግ እሱ? ነታ ሰራሒት። ነታ ሰራሒት። እምበር ኩሎም እንታይ ምበሉ? ዕትሮ እባ ግበራና። ዝሑል ማይ ሒዝና ኮፍ ክንብል። ጸላኢና ዕድሚኡ ሙሉእ ጀበና ኮይኑ፣ ጻሕሊ ኮይኑ ኣብ ሓዊ ሰኽተት። ጀበና እንዶ ግበር። ዋ። ክብል ይኽእል፣ ክብል ይኽእል። ከምኡ ኢሉ እቲ ጽሑፍሲ ከምኡ እዩ እኮ ድብለካ ደሎ። ኣነ ወሳሲኸሉ ይትረኽቦን ኢኹም እሱ። እዚ ናይ ሰባኻ እዩ፣ እንታይ ደኣ ክንገብር? ክንገላልጾ ከለና እዚ ከነምጾ ኢና እምበር እንታይ ደኣ እሞ። ካብ ሓደ ጽቡር ሓመድ ግና፣ እቲ ገባሪ ከም ድላዩ ገይሩ እዩ ዝገብሮ እዩ ድብል እቲ ጽሑፍ። ንምንታይ ከም ዝገበርካኒ ኸኣ፣ ኣይብልን። ዕትሮ እንድሕር ኮንካ፣ ዕትሮኻ ዝሑል ማይካ ሒዝካ ኣብቲ ተጸጋዕ። ጀበናን ጻሕልን እንድሕር ኮንካ ኸኣ፣ ናብዚ ሓውኻ ኩሉ መዓልቲ። ስለዚ ናይ መን እዩ ዝኸውን ደሎ እቲ ድላይ? ናይቲ ሰራሒ። ኣገልግሎት ኣይሕረ፣ ውህበት ጸጋ ኣይሕረ ይብለካ ኣሎ። ነፍሲ ወከፍ ይብለና እቲ ጽሑፍ። እቲ ሓደ መንፈስ ከም ዝደለዮ ገይሩ ንነፍሲ ወከፍ ገጊዱ እናመቐለ፣ ገጊድኡ እናመቐለ። ምሳይ ዘሎ ጸጋ ካብኡ እተመቐልክዎ እዩ። ምሳኹም ዘሎ ጸጋ እውን ካብኡ እተመቐልኩሞ። ክንዓቢ እንድሕር ደኣ ኮይና ብናትና ኢና ንዓቢ። ለውጢ ኣብ ህይወት ዝመጽእ በቲ ናቱ ዘገልግል ሰብ እናተለወጠ እዩ ዝኸይድ፣ እናዓዘዘ እዩ ዝኸይድ። ስለዚ መንፈስ ቅዱስ ከምዚ ይብል ኣሎ እምበኣር፣ እቲ መንፈስ ንነፍሲ ወከፍ፣ እቲ ሓደ መንፈስ ኣብ ነፍሲ ወከፍስ እንታይ እንዳገበረ? ገጊድኡ እናመቐለ እዩ ዝገብሮ። ከም ምንታይ? እቲ መንፈስ ከም ዝደለዮ። እምበር ኩላ ዕትሮ መሓሬት ኣብዚ ከምኡ ድበሃል የለን። ገሊኡ ንውርደት፣ ገሊኡ ንኽብረት። ኣብቲ ርእሲ ሰራሒ እዩ። እታ ሰበይቲ ብዙሕ ጀበና ተኣዚዛ ተኾነት፣ ጻሕሊ እንታይ ክኸውን፣ እንታይ የድልያ? ጀበና እያ ትሰርሕ። እቲ ዘድሊ ንሱ ፈልጥ እዩ። ብምንታይ ነገልግሎ? ንሱ ቅድሚ ምስራት ዓለም፣ ኣቱም ኣሕዋተይ፣ ንነገር መወዳእታ ካብ መጀመርታ ዝፈልጦ ቀደም በቲ ፍልጠቱ ተፈሊጥካ ተወዳእካ ህዝቢ ኢኻ። ቀደም፣ ቀደም ኣብቲ ፍልጠቱ ቀደም ተወዲኡ። እንታይ ነገልግል፣ እንታይ ንዓይ ተወዲኡ። ኣምላኽ ምስ መጻና ኣብዚ መደብ ከምጽእ ከይትሓስብ። ኣብ ኤርምያስ 1 ከምኡ ኢልዎ ኣሎ ንኤርምያስ። ንኤርምያስ ከምኡ ኢልዎ። ቀደም፣ ቀደም ፈለጥኩኻ። ቀደም ፈለጥኩኻ። ቆልዓ እየ ምስ በሎ እኮ እዩ። ናይ ምንታይ ቆልዓ? ኣነ ቀደም ፈለጥኩኻ። ኣብ ከርሲ ኣዴኻ ሃነጽኩኻ። ነቢ ክትከውን ከኣ መደብኩኻ። ፈለኹኻ፣ መደብኩኻ። ፈለጥኩኻ፣ ፈለኹኻ፣ መደብኩኻ። ቀደም፣ ቀደም። ዋው። በበይኑ ዝኾነ እቲ መንፈስ ከም ዝደለዮ ኣብ ነፍሲ ወከፍና ውህበት ጸጋ ተቐሚጡ ኣሎ። ብኡ ኢና ንዓይ፣ ብኡ ኢና ነገልግል። ኣብቲ 27 30 ሽዑ ረኣዩ። ኣብቲ ቀዳማይ ቆሮንጦስ እየ ዘለኹ። እምበኣር ከ ንስኻትኩም ስጋ ክርስቶስ ኢኹም። ኣሜን። ስጋ ክርስቶስ ኢኹም። ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም። ትዓይሉ ንስኻትኩም ኢኹም። ስለዚ እንታይ እየ ኮይነ ከገልግል ዝደልየኒሲ ኣነ ኣይኮንኩን ዝሓርዮ፣ ንሱ እዩ ዝህበኒ። ንነፍሲ ወከፍ ገጊድኡ እናመቐለ እዩ ዝገብሮ። እስኪ በሉ ሓንሳብ፣ ንነፍሲ ወከፍ ገጊድኡ እናመቐለ እዩ ዝገብሮ። ኣሜን። ነዚ እዩ ጳውሎስ ኣብ ቀዳማይ ቆሮንጦስ 3:6 ኣነ ተኸልኩ፣ ጳውሎስ ከኣ ኣስተየ። ሓደ ዓይነት ስራሕ ክንሰርሕ ኣይተጸዋዕና። በብበይኑ ዝኾነ ጸጋ ግና ክንግለጽ ተጸዊዕና ኣለና። ስም ኣምላኽ ይባረኽ። ኣነ እንታይ ገበርኩ? ተኸልኩ። ኣብቲ ዝተተኸለ ከኣ መን መለአ? ኣጵሎስ ኣስተየ። ዘብቁል ግና ኣምላኽ እዩ። እቲ ዘብቁል ኣምላኽ እምበር፣ እቲ ዝተክል ይኹን እቲ ዘስቲ ዝዓብሱ የብሎምን። ነፍሲ ወከፎም ግና ናይ ዕዮኦም ዓስቢ ኣለዎም። ኣሜን። ንምንታይ እዩ ከምኡ ድብል ዘሎ? ካብቲ ንሕና ንላዕሊ ተኸልኩኹም፣ ማይ ኣስተኹኹም ንብለኩም ንላዕሊ እቲ ዘብቆለኩም እዩ ዘገድስ እዩ ድብል ዘሎ። ኣሜን፣ ኣሜን። እቲ ዘብቁል እሱ የገድስ። ብበበይኑ ዝኾነ ነገር ተገሊጽና ኣለና ማለት እዩ። ገላትያ እዚ ምስ ጳውሎስ፣ ምስ ኣጵሎስ ዝመሰሎ እዩ። ምስ ጴጥሮስ ዝመሰሎ ኸዓ ካልእ ክነግረኩም እየ። ገላትያ 2:7 ራእይዋ። ምስ ጴጥሮስ ዝመሰሎ፣ እቲ ኣብ ጴጥሮስ ንሃዋርያነት ኣብ ጉዙራት ዝዓየየ፣ ኣሜን። ንጴጥሮስ ኣብ ምንታይ ተጠቒሙሉ? ኣብ ጉዙራት፣ ኣብ ኣይሁድ። ምኽንያቱ እንዳ ኣህዛብ ምኻድ ብጣዕሚ ዝሽገር እዩ ነይሩ። ስለዚ ኣምላኽ እስኻ ናበይ ኢልዎ? ናብቶም ጉዙራት ኣሕዋትካ፣ ናብቶም ኣይሁዳውያን ኣገልግል ኢሉ ናብኡ ምጽእዎ ኣሎ ማለት እዩ። እቲ ንጴጥሮስ ንሃዋርያነት ኣብ ጉዙራት ዝዓየየ፣ ኣባይ ድማ ኣብ ኣህዛብ ዓየየ። ኣታ ኣሜን። ኣብቲ ብኸምዚ ይዓዪ እግዚኣብሔር፣ ኣብቲ ኸዓ ብኸምዚ ይዓዪ፣ ከም ፍቓዱ እዩ ግና ኣብ ኩላትና ዝዓዪ። በበይኑ ግና ገጊደና መቒሉ እዩ እነገልግሎ ትብል ኣርእስቲ ኢና ሒዝና ዘለና። ብዙሕ እዩ ዝገርመኒ። ኣነ ኣብ ብሉይ ኪዳን እውን እዚ ክሪኦ ከለኹ፣ ኣምላኽ ኣብቲ ድሌቱን ነንድሌቱ ሰብን እናኣልዓለ ብዙሕ ስራሕ ሰሪሑ። እዝራን ነህምያን ኣብ መጽሓፍ ቅዱስ ናህና በበይኖም ተጻሒፎምልና ኣለዉ። እዝራ ቅድም፣ ድሓር ከኣ ነህምያ። ኣብ መጽሓፍ ኣይሁድ ኣብ ሓደ እዮም ዘለዉ ክልቲኦም። ሕጂ ኣብ ክልቲኦም በበይኑ ዕዮ ዓዮም፣ ግና ኣብ ሓደ ዓዮም። እዝራ ኣብ ዝፈረሰ ልቢ ሰብ ሰሪሑ፣ ነህምያ ኣብ ዝፈረሰ መንደቕ ሰሪሑ። እግዚኣብሔር ኣብ ምንታይ ይጥቀመልካ እሱ ይፈልጥ እዩ። ሓደ ኣብ ዝፈረሰ ልቢ ይሰርሕ፣ ሓደ ኸዓ ኣብ ዝፈረሰ መንደቕ ይሰርሕ። ከነስልጥ እንተ ደኣ ኮይና፣ በቲ ዝተቐመጠልና ጥራሕ እንተ ዓይና ጥራሕ እዩ። ነህምያ ኣብ እዝራ መጺኡ ከስልጥ ኣይክእልን እዩ። ምኽንያቱ እዝራ ካህን እዩ፣ እዝራ ጸሓፊ እዩ። ክንድኡ ዝኸውን ነገር ከምጽእ ኣይክእልን እዩ። እቲ ምፍራስ መንደቕ ናይ ኢየሩሳሌም ምፍራስ ልቢ ሰብ እዩ ቅድም ቀዲሙ ነይሩ። ስለዚ ክዕየ ዘለዎ ቅድም ከኣ እቲ ምፍራስ ልቢ ሰብ እዩ። ስለዚ ነህምያ ኣይኮነን ቅድም ሃኒጹ፣ እዝራ እዩ ቅድም ሃኒጹ። እዝራ ዝፈረሰ ልቢ ሃኒጹ። እቲ ብምኽንያት ምፍራስ ልቢ ዝፈረሰ መንደቕ ከኣ ነህምያ ሃኒጹ። ገጊደና ተመቒልና ንዓይ እምበር ኣብ ሓደ ነገር ኣይንዓይን ኢና። እግዚኣብሔር ነዚ ከምቲ፣ ነቲ ኸዓ ነቲ ከምቲ ይጥቀም ኣብ ኩላትና። ሓደ እዩ ዝጥቀመልና፣ ዕዮና ግና በበይኑ እዩ። ኣበየናይ ዘመን የተስኣካ፣ ኣበየናይ ዕዮ የዕየካ፣ ኣበየናይ መድረኽ የቑመካ፣ ንሱ ይፈልጥ እዩ። ኣብ ነፍሲ ወከፍና ግና ነፍሲ ወከፍ ዝኸውን ግደ መቒልና ኣሎ። እግዚኣብሔር ስሙ ብሩኽ ይኹን። ነቲ ሃብታም ዝኾነ ብህያብ ክብሪ ሃብዎ እስከ ብእልልታ ብጣቕዒት። ሃብታም እዩ እሱ። ብህያባቱ ሃብታም እዩ። ሃብታም እዩ። ገጊደና ይመቕለና። ንሱ ይፈልጥ እዩ እንታይ ከም ንዓይ፣ እንታይ ከም ንዓይ ይፈልጥ እዩ። ብቐደም ተኸተል ከኣ እዩ ዕይዎ። እቲ መንደቕ ብኻልእ ኣይኮነን ፈሪሱ። ልቦም ምስ ፈረሰ ፈሪሱ። ደፍርሱ መጺኦም ኣፍሪሶም ብሎም። ልቦም ነዲቑ ከኣ ቅድም መንደቖም ነዲቑ። ገጊደና እዩ ዝመቕለና በሉ። በሉ፣ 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 ተዛረብ እንዶ። ተዛረብ ክትፍወስ፣ ክንፍወስ እንዳተዛረብና። ገጊደና እዩ ዝመቕለና። ገጊድኡ እናመቐለ እዩ ዝገብሮ። ኩላህና ኣለና፣ ግና እቲ ሓደ መንፈስ ከም ዝደለዮ ገይሩ ንነፍሲ ወከፍ ገጊድኡ እናመቐለ እዩ ዝገብሮ። ኣሜን፣ ኣሜን። ራብዓይ፣ ራብዓይ እንሪኦ፣ እንድሕር ገጊደና ተመቒልና ንዓዩ ኮይና፣ ሓደ ንሓደ ክመስል ኣይጽዓር። ሓደ ንሓደ ክመስል ኣይድለ። ኩላትና በብቲ ዝተቐመጠልና ንገለጽ። ኣምላኽ ንኹልኹም ይግለጽኩም። በብቲ ዝተቐመጠልኩም ይግለጽኩም። ሓደ ንሓደ ክመስል ኣይተጸውዐን። ትፈልጡ ዲኹም? ወዲ ኣምላኽ ክንመስል ኢና ተጸዊዕና። ንሱ ንብዙሓት ኣሕዋት በኹሮም ምእንቲ ክኸውን እያ ትብል። በኹሪ ንሱ ወዲ ኣምላኽ እዩ። ኩላትና ግና ብድሕሪኡ መናቱ ኢና። ማንታ ኢኻ በሎ ነቲ ብጥቓኻ ዘሎ ድሕር ተረዲእካ። ካብኡ ብድሕሪ የሱስ ክስቶ፣ ብድሕሪ ክስቶ ከምዚ ዝበሃል የለን። ኣብ ድሕሪኡ ምስ መጸት ኩላ እንታይ እያ? ማንታ፣ ማንታ፣ ኩላ ሓደ ዓይነት እያ። ኣይትበላለጽ፣ ኣይትበላለጽ። ንሱ ግና በይኑ እንታይ እዩ? በኹሪ። ንሕና ኣብ ድሓር እንተ ምስ መጻና ምንኣስ በኹሪ ዝበሃል የብሉን። ኣምላኽ ብድሕሪኡ ዘሎ ብመሰል ውልድነት ናብ ውልድነት ዝመጸት እያ። ኩልኻ ማናቱ ኢኻ። ኣታ ማንታይ በሎ ነቲ ጥቓኻ ዘሎ በሎ፣ ተረዲእካ በሎ። ማንታይ፣ ማንታይ። ማናቱ፣ ማናቱ፣ ማናቱ። ዘይንበላለጽ ማናቱ። ንጥምቶ የለን። ጳውሎስ እኳ ንየሱስ ዝስዕቦ እንተነበረ፣ ከምቲ ኣነ ዝመስሎ ዘለኹ ከምኡ ዓይነት ክትገብሩ ንዓይ ምሰሉ ኢሉ እምበር፣ እሱ ንየሱስ ዝመስል ንሕና ኸኣ ንዕኡ ክንመስል ኣይኮነትን። ከምኡ ይኮነትን እታ ጽሕፈት። ኣነ ንዕኡ መስሎ ኣለኹ፣ በዚ ኸኣ እንዳኸድኩም ንዑ እንዳመሰልኩም ኪዱ። ኩላህና ናብ ክርስቶስ ኢና ተጸዊዕና። ኣሜን፣ ኣሜን፣ ኣሜን። እንመስሎ ወዲ ኣምላኽ እምበር እንመስሎ ሰብ የብልናን፣ የብልናን። ነቲ በኹሪ ወዱ ምእንቲ ክንመስል ኣብቲ ቅድሚት ገይርዎ። በኹሪ ማለት ኣብቲ ቅድም ዘሎ፣ እናረኣኻ እናተተኻኸልካ ንዕኡ ክትመስል ኣብቲ ቅድሚት ገይርዎ ንወዱ። ንሱ ንብዙሓት ኣሕዋት እንታይ ክኸውን? በኹሪ ምእንቲ ክኸውን እያ ትብል። በኹሪ ምእንቲ ክኸውን። ስለዚ ንዕኡ ኢና ንመስል። ክዕቀን ከሎ ኩሉ መዐቀኒ ብወዲ ኣምላኽ እዩ ተዓቂኑ ዘሎ። ከምቲ ክርስቶስ ዘፍቀረኩም፣ ከምቲ ክርስቶስ ይቕረ ዝበለልኩም፣ ከምቲ ክርስቶስ ከምኡ ከምኡ ተባህለ እንተ ደኣ ሃልዩ መዐቀኒ ክርስቶስ እዩ። ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ ኢልካ ዘሎ። እቲ መዐቀኒ ወዲ ኣምላኽ እዩ። ኣብ ዝኾነ ጽሑፍና ወዲ ኣምላኽ እዩ ኣብ ኩሉ። ሰብ ምስ ሰብ እንድሕር ደኣ ተዓቂኑ ኣርኪብካ ክትቅድመኒ ትኽእል ኢኻ ንዓይ። ኣርኪበ ከልሕገካ ክእል እየ፣ በዚ ናይ ዓድና ኸኣ ክኸይድ እኽእል እየ። ወዲ ኣምላኽ ግን ከተርክቦ ኣይትኽእልን ኢኻ። እሱ እዩ እቲ መዐቀኒ። ሽዑ እቲ ጽሑፍ እንታይ ይብል? ቅድሚ ሕጂ ከም ዝረኸብኮ ይመስለንን ኣሎ። ኣታ ኣሜን። ሓደ ነገር ደኣ ኣለኒ፣ ኣይተርክቦን እንዲኻ እቲ ብጽሕና። እንዳተመጣጠርካ፣ እናተመጣጠርካ ከይበጻሕካ መገድኻ ክትውድእ ኢኻ። ብወዲ ኣምላኽ እዩ ተዓቂኑ ዘሎ ኩሉ። በኹሪ ወዲ። ክብሪ እስኪ ሃብዎ ብእልልታ ብጣቕዒት። ይግብኦ ስለ ዝኾነ። ሃሌሉያ። ሃሌሉያ። ሓደ ንሓደ፣ እቲ ሓደ ንሓደ ክመስል ኣይተጸውዐን ኣብዚ መንገዲ እዚ። ክርስቶስ እናመሰልና ክንከይድ ግና ተጸዊዕና ኣለና። ስለዚ በቲ ዝተዋሃብካዮ ብኡ ጥራሕ ኣገልግል። 17 ዮሃንስ ኣውፅኣለይ ቁፅሪ 4። ኣብዚ ወንጌል ዮሃንስ 17:14 ጎይታና የሱስ ከምዚ ኢሉ ኣሎ፣ ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ትብል። ተዓዩ ዝፍጸም እቲ ኣምላኽ ዝሃበካ ዕዮ እዩ። ክደግማ እየ። ዓይኹም ትውድእዎ፣ ዓይኹም ትፍጽምዎ፣ እቲ ዝሓረኹሞ ኣገልግሎት ዘይኮነ እቲ ኣምላኽ ዝሃበኩም እዩ። ምእንቲ እዚ እቲ ኣነ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ትብል። እንዓዮ እቲ ዝተዋህበና እዩ፣ እቲ ግደና እዩ፣ እቲ ናትካ እዩ ተባህለና። ብኡ ኢና ከዓ ፅባሕ ንሕተት። ትገርመኩም እዩ። ከከም ዓቕሞም ሃቦም ዶ ትብል እቲ 15 ማቴዎስ ኣንቢብኩም ኣለኹም። መገሻ ዝደለየ እሞ ንባሮቱ ፀዊዑ ገንዘቡ ዝሃቦም ትመስል መንግስቲ ኣምላኽ ኢሉ። ትፈልጡ ዲኹም? እቲ ውህበት ጸጋ ገንዘብ ኣምላኽ እዩ። ገንዘቡ ዝሃቦም እያ ትብል። ገንዘቡ ዝሃቦም። ዘይገንዘብካ ከዓ ኣባኻ። ጸጋ ውህበት ማለት ካልእ ኣይኮነን። ዘይናትካ ኣባኻ። ዘይገንዘብካ ኣባኻ። ምእንቲ እዚ ጳውሎስ 10 ሻዕ ብፅሕፍ ኣብ ብዙሕ ምፅሑፋት ተሪእኹሞ እንታይ ይብሎ? እቲ ኣባይ ዝተቐመጠ ገንዘብ ሕድሪ ይብሎ። ዘይገንዘቡ ስለ ዝኾነ እንታይ ይብሎ? ገንዘብ ሕድሪ ይብሎ። ንባሮቱ ፀዊዑ እያ ትብል ሓቀይ። ንባሮቱ ፀዊዑ ገንዘቡ ዝሃቦም ክህቦም ከለኸ ከከም ዓቕሞም። በልዎ እዚኣ ኣባይ ዘሎ ጸጋ ከከም ዓቕመይ እዩ በሉ። በል፣ በል፣ በሉ፣ በሉ ኩልኹም። ዓቕምና ርእዩ ዘቐመጦ እዩ። ከከም ዓቕሞም ሃቦም ትብል። ብድሕሪኣ ገሸ። ወዲ ኣምላኽ ሕጂ ዝኸይድዎ ዘሎ ምኻድ እዩ። ድሓርታ ክገብር እዩ። መጸ ትብል። ብድሕሪኣ ኸ እንታይ ትቐጽል? ተጸባጸበ። ጸዊዑ ገንዘቡ ሃቦም፣ ከከም ዓቕሞም ገሸ፣ መጸ፣ ተጸባጸበ። ሓሙሽተ ድሃቦስ ሓሙሽተ ኣበይ ኣለዋ ኢልዎ። ተን ዝሃበና እዩ ጽባሕ ዝሓተና። ኣቦ ዘየጸረኩም ጾር ኣይትጽሩ። ኣገልግሎት ቀሊል እዩ፣ ህያብካ ክኸውን ከሎ። ጻዕሪ የብሉን፣ ድኻም የብሉን። እቲ ጸጋ እዩ ኣባኻ ዝግለጽ ናይ ሓቂ እንድሕር ኮይኑ። ጽባሕ ንጎ ንሕተቶ በብቲ ዝተዋህበና በብቲ ዝተቐመጠልና እዩ። ጸዊዑ ነቲ ሓሙሽተ ዝሃቦ ሓሙሽተ ቤሎ፣ ሓሙሽተ ሂበካ ኢሎ 10 ገይረ ኣምፅአ። ካብ እዝኒ ጎይታ ጽባሕ እንተ ከም ዝሰምዕ ትፈልጡ? እሙን ሕያዋይ ባርያ፣ ኣታ እሙን ብምጻቱ ከይንሓፍር ድብል እኮ ካልእ ኣይኮነን። ምስ ተገለጽናስ ንሕና ንዕዮና ናብ ቅድሚኡ ክንቀርብ ኢና። ተቐመጠ ኣብ ነፍሲ ወከፍና ካብኡ ዝኾነ ኣሎ። በቲ ዝተቐመጠልና፣ በቲ ዝተዋህበና፣ በቲ ዝተመቐልናዮ ግደ ብኡ ጥራሕ ንዐ። ብኡ ንዐ። ክደግማ እየ፣ ናይ ጎይታ ዓቢ ትምህርቲ ስለ ዝኾነ። እቲ ኣነ ክገብሮ ዝሃብካኒ ግብሪ እያ ትብል ዘላ። ፈጺመ ኣብ ምድሪ ኣኽበርኩኻ። ሰብ ኣብዚ ምድሪ እዚ ክነብር ካልእ ነገር ኣይኮነን፣ ንኣምላኽ ከኽብር እዩ ኣብዚ ምድሪ ዝነብር። ካብቲ ሓደ ዘኽብሮ ነገር እቲ ዝሃበካ ጌርካ ምኻድ። ተወዚፉ ዲና ክንከይድ ጽባሕ? ዘይተመልአ ዝተጀመረ፣ ዘይተጀመረ ዝተቋረጸ። እቶም ኣቦታትና ዝተመቐልዎ ነገር እርድኦም ነይሩ፣ ኣምላኽ ብምንታይ ከም ዝደልዮም። ቀዳማይ ጢሞቴዎስ 2:7፣ ቅልጥፍ ቅልጥፍ ክብል። ቀዳማይ ጢሞቴዎስ 2:7፣ ነዚ ነገር እዚ ኸዓ ኣነ ኣዋጅን ሃዋርያን ሓቂ እብል ኣለኹ፣ ኣይሕሱን እየ። ብእምነት ሓቅን መምህር ኣህዛብ ንምዃን ተሸምኩ። ጳውሎስ እንታይ እዩ ህያቡ? ኣምላኽ እንታይ መቒልዎ እንድሕር ኢልናስ ኩላህና ርድኣና ኣሎ። ኣዋጅን ሃዋርያን መምህር ኣህዛብ፣ ንኣህዛብ ከምቲ ዓንቶይ ዝበላ ጴጥሮስ ናብ ህዝቢ ተጸዊዑ ኣነ ኸዓ ናብ ኣህዛብ ዝበላ ህያቦም ኣርጊጾም ዝፈልጡ፣ ተመቐልዎ ግደ ኣርጊጾም ዝፈልጡ፣ ብናቶም ከዓ ዝዓየዩ። ደጋግሞ እዩ እዚ ጽሑፍ እዚ። ኣብ ካልኣይ ጢሞቴዎስ 1:11 እውን ኣላትኩም። ነዚ ኣነ ኣዋጅን መምህርን ኣህዛብ ክኸውን ተሸምኩ፣ ንኻልእ ምምሳል ኣየድልየንን እዩ እዩ ዝብል ዘሎ። በታ ናተይ ይዓዪ ኣለኹ። ንሱ ጥራሕ ኣይኮነን፣ ክምዕድ ከሎ ንበዓል ጢሞቴዎስ ኣብ ካልኣይ ጢሞቴዎስ 1:14፣ እቲ ዝተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ። እስኻ ኸዓ ካልእ ተመቒልካ ኣለኻ። እስኻ ኸዓ በቲ ዝተመቐልካዮ እንታይ ግበር? ሓልዎ። ኣብ ነህምያ ህይወት ሓደ ዘሐጉሰኒ ነገር እንድሕር ደኣ ሃልዩ እዚ እዩ። ነህምያ ዓዩ፣ ዕዮ ጀሚሩ ዕዮ ዝወደአ ሰብ እዩ። ዝገርም እዩ። ዓይኻ ክትውድእ ካብዚ ዝዓቢ ነገር የለን። ሚስጢራ ግና እታ ቀዳመይቲ እዚኣ እያ ነይራ። እንታይ እያ ነይራ መሲልኩም? እቲ ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ። ዋው፣ ክንደይ ጽብቕ። እቲ ኣነ ክገብሮ ዘለንስ ኣብ ምንታይ ተቐሚጥኒ እዩ ድብል ዘሎ? ኣብ ልበይ። ወኣምላኽ እስኪ በሉ። ኣብ ልበይ ኣቐምጠለይ እስኪ በሉ። ኣብ ልበይ። እቲ ኣነ ንመን? ንየሩሳሌም ክገብረላ ኣምላኸይ ኣብ ምንታይ? ኣብ ልበይ ዝሃበኒ ኣትብል። ነታ ማሕበሩ ክንገብር ኣብ ልብና ዝሃበና፣ ነታ ኣካሉ፣ ነታ ስግኡ፣ ነታ መርዓቱ ኣብ ሓድሽ ኪዳን ከዓ ክንገብረላ ዘለና ኣምላኽና ኣብ ምንታይ ዘቐምጦ? ኣብ ልብና። ኣብ ልብና። ልክዕ ብኣ ተሲኡ ከምታ ዝሃቦ ጥራሕ ዓዩ። እቶም ዓዮም ዝውድኡ እቲ ኣብ ልቦም ተቐመጠ ዝዓዩ ጥራሕ እዮም። እታ ራብዐይቲ ንሪኣ ዘለና፣ እቲ ሓደ ነቲ ሓደ ክመስል ኣይድለ፣ በቲ ዝተቐመጠልካ ዓየ ትብል እያ። ሓደ ንጉስ ዑዝያ ዝበሃል ኣብ መጽሓፍ ቅዱስ ዕዉት ስራሕ ይሰሪሑ ኣብቲ ናይ መንግስቲ ስራሕ። ሓጽቢ ምስ ሰርሐ ሰሊጥዎ፣ ማሕረስ ምስ ገበረ ሰሊጥዎ፣ ሓጽቢ ምስ ሰርሐ ኸዓ ሰሊጥዎ። ሕጂ እዚ ምስላጥ እዚ ሓደገኛ እዩ። ሓደ ሓደ ግዜ ከምዚ እንድሕር ተዓዊትና ፍሬኖ ምሓዝ ጽቡቕ እዩ። ኩሉ ምስ ኣስለጥኩም እንታይ ድያ ትብል ወረግ? ደው በሉ እኮ እዩ ድብል። ክሰልጠካ ከሎሲ እቲ ልብኻ ናብ ገለ ኸይከይድ፣ ምስ ሰለጠካስ ናብ ገለ ኸይከይድ። ደው ግን ኣይበለን። እዋ፣ ኣነ ማሕረስ ገይረ ካብ ዝሰልጠኒ፣ ሓጽቢ ሰሪሐ ካብ ዝሰልጠኒ፣ ሰራዊት ኣሰልጢነ ካብ ዝሰልጠኒ፣ ሕጂ ኸዓ ጽንሃህ ናይዞም ካህናት ክሕዛዐ ክሰልጠኒ እዩ ኢሉ። ስለምንታይ ሰሊጥዎ ብሓጽቢ? ስለምንታይ ሰሊጥዎ ብሰራዊት? ስለምንታይ ሰሊጥዎ ብሕርሻ? ስርሑ እዩ። ሰብ ብስርሑ እዩ ዘስልጥ በሉ። ዓው ኢልኩም ተዛረቡ። ሰብ በቲ ዝተዋህቦ እዩ ዘስልጥ በሉ፣ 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 በልዎ። ዘስለጠ እዚ ንጉስ እዝስ በቲ ህያቡ እዩ። ኮላ ሰሊጣ ምስ ረኣየስ ኣንታ ክትቀንዓኒ እያ ግዲ። ናብታ መቕደስ፣ ናብታ መቕደስ ክዓጥን። ብናትካ ኢኻ ተስልጥ በልዎ። እባ ሓንሳእ ነቲ ናትኩም ብናትካ በቲ ተዋህበካ ኢኻ ተስልጥ። ሓቂ በቲ ተዋህበኒ እየ ዘስልጥ። ሽዑ እንታይ ገይሩ? ጽንሃ ክሕዝ ናብቲ መቕደስ መጺኡ። ድሓር እቶም ካህናት እንታይ ኢሎሞ? ንሳቶም ንንጉስ ዑዝያ ተቃውሞ፣ እዚኣ ከይትገብራ፣ ከይትገብራ። ከምዚ ኢሎም ከዓ ተዛረብዎ፣ "ዎ ንጉስ፣ ንእግዚኣብሔር ዕጣን ምዕጣንሲ ናይቶም ክዓጥኑ እተቐደሱ ካህናት ደቂ ኣሮን እምበር ናትካ ኣይኮነን።" ኣይገርምን? ኣምላኽ ንገሊኡ ዕጣን ክዓጥነሉ ናብ መቕደስ ኣምጽኦ፣ ገሊኡ ኸዓ ሃገር ክመርሓሉ ናብ ቤተ መንግስቲ የምጽኦ። ኩሉ ግና እግዚኣብሔር በቲ ዘቐመጠልካ ዓይኻ እንተ ደኣ ሰሊጡካ ጽቡቕ፣ በቲ ዝተቐመጠልካ ስለ ዝዓየኻ ኢኻ። ክደግማ ዶ? ንእግዚኣብሔር ዕጣን ምዕጣንሲ ትርእይዎ ዘለኹም? ኣብ ዘኍልቍ 8:14፣ ካብ 13 ዘኍልቍ ኣንብብዎ። እንታይ እዩ ዝብል? ደቂ ሌዊ፣ ደቂ ኣሮን ንዓይ ክኾኑ፣ ብድሕሪኡ ናብ መቕደስ ኣትዮም ከገልግሉ፣ ካብ ማእከል ደቂ እስራኤል ፍለዮም እያ ትብል። ዘኍልቍ ኣላትኩም 8 ካብ 13 ስጋብ 15። ንዓይ ክኾኑ ኢልዎም። ብምዕጣን ንዓይ ክኾኑ። ነዚኦም ሸለል ክብሉ ከለዉ ካህናት፣ እቲ ዕጣን ምዕጣን ክትዓጥኑሉ ዝጸውዓኩም እግዚኣብሔር ንምንታይ ኢኹም ሸለል ትብሉ ተባሂሎም ኣለዉ። ዕጣን ዘይትዓጥኑ ንምንታይ ኢኹም ተባሂሎም ኣለዉ። እቲ ዕጣን ምዕጣን ናቶም እዩ። ስለዚ ኣይከኽብረካን እዩ ኢሎሞ። እታ ትገርም ከኣ እዚኣ እያ። ናትካ ኣይኮነን፣ በዲልካ ኢኻ ኸኣ ኣብ ቅድሚ እግዚኣብሔር ኣምላኽካ ኣይከኽብረካን እዩ። ሰብ ብውህበት ጸግኡ እንተዓየ ጥራሕ እዩ ዝኸብር። ውጻእ ካብ መቕደስ ኢሎሞ ኣብቲ መወዳእታ። ኣብታ ቤተ መቕደስ ኢኻ እስኻ። ንዓይ ኣምላኽ ሓሪካ። ኣብኣ ኸተስልጥ ኢኻ። ማሕረስ ኣይኮነን፣ ካልእ ከዓ ሕጂ ከዓ ሕሰብ። ነቲ ህዝቢ ዝኸውን ሕሰብ። ከሳልጠልካ እዩ ኣብቲ ዝሃበካ ኾንካ። እዚኣ ግን ኣይናትካን ኢሎም። ሎሚ ክንደይ ለምፂ ድዩ ተወቂዑ ዘሎ? ብዘይ ዕዮ ኸዓይ ብለምፂ እኮ እዩ ወፂኡ ካብታ መቕደስ ሽዑ። በቲ ዝተቐመጠልና ንዕየ። ሓደ ንሓደ ክመስል ኣየድልዮን እዩ እቲ ኣርእስቲ ዘሎ ሕጂ። በቲ ዝተቐመጠልካ ምዕያይ። ሓደ ፍሉጥ ናይ ኣምላኽ ሰብሲ ከምዚ ገይሩ ይብልዎ። ንሓደ ካብኡ ዝዓበየ ፍሉጥሲ ንዕኡ ክመስል ኣምላኽ ንዑ እንዶም ስለ ንብል። ወግሐ ጸብሐ እሱ ከዓ ፍሉጥ እኳ እዩ። ግን ንመን ክመስል ደልዩ? ንሓደ ፍሉጥ ክመስልሲ ንኣምላኽ ተኸኻቢልዎ። ኣምላኽ ሽዑ ክምልስ ኣለዎ። ኣንታ ሓወይ፣ ኣንታ ወደይ፣ ነቲ ትብሎ ዘለኻ ሰብ ከምኡ ሓደ ሰብ እየ ድደሊ ነይረ፣ ንዕኡ ኸኣ ረኺበዮ ኣለኹ። ከማኻ ዝበለ ኸኣ ሓደ ሰብ እየ ድደሊ ነይረ፣ ንዓኻ ረኺበካ ኣለኹ። ደቅስ። ኣነ እኮ ኢለኩም እየ፣ ኣይንድገም፣ ኣይንደጋገም እኮ ኢለኩም እየ። ኣምላኽ ቅዳሕ ከባዝሕ ኣይውዕልን እዩ። ከምኡ ሓደ ሰብ ደሊ ነይረ፣ ንዕኡ ረኺበዮ ኣለኹ ኢልዎ። ከማኻ ኸኣ ሓደ ሰብ ጥራሕ እዩ ደድልየኒ ነይሩ፣ ንዓኻ ረኺበካ ኣለኹ። እቲ ብምሕረት ሃብታም ጥራሕ ዘይኮነስ፣ እቲ ብህያብ ከማን ሃብታም እኳ እዩ። ቅዳሕ ከባዝሕ ዘይውዕል፣ ክንዲ ብዝሕና ክንዱ ጸጋታትሲ ከፍስስ ዝኽእል እግዚኣብሔር ክብሪ ሃቦ። ብእልታ ብጣቕዒት። ኣሜን። ክብሪ ይኹኖ። ኣሜን። ኣሜን። ዳዊት ወዲ እሰይ ጎልያድ ክቐትሎ ይኽእል እየ ኢሉ ምስ ተዛረበሲ፣ ናይ ሰብ ኣጆኻ ኣብ ዘብጽሓካ እኳ የብሉን። ክዳን ከዲኑ፣ ከዳዲኑ፣ ዝኽዳኑ ኩሉ ከዳዲኑሲ ኣምላኽ ምሳኻ ይኹን ኢልዎ። ኣይወፀን እኮ ምስኡ። ኣታ ኣምላኽ ምሳኻ ዝወፅእ ምስቲ ህያብካ በጃኻ ኢለካ። ሰብ ከዲኑ ከዳዲኑ፣ ሰይፊ ግበሮ፣ ቁራዕ ግበሮ፣ ገለ ግበሮ፣ ኩሉ ኢሉ። ኣነ ግርም ድለዲ ዳዊት፣ ልቡ ከጃጅዎስ እንታይ ኢሎሞ? እስኻ ቆልዓ ኢኻ ኢሎሞ። እዚ ሰብኣይ እዚ ግና ካብ ቆልዕነቱ ኣትሒዙ እንታይ እዩ? ተቓላሳይ ሰብኣይ ኢሎሞ። ንጸላእስ ክንዲ ገለ ገይሮምሉ፣ ስኢሎምሉ ክንዲ ገለ። ኦ፣ ትማሊ ከምኡ ኢሉ እዩ መጺኡ። ኣነ ኸኣ ትማሊ ዝዝከር ኣለኒ። ንምንታይ ዲና ንጀጁ? ንምንታይ ኢና ሎሚ ንሰዓር? ትማሊ ስለ ዘይንውከሳ። ትማሊ እግዚኣብሔር ዘስገረና ብዙሕ ነገር ኣሎ። ንዕኡ ስለ ዘይንውከስ እዩ። ናይ ዳዊት ሓይሊ ትማሊ እዩ ድውከስ። ሽዑ እንታይ ኢሉ መሲለኩም? ኦ፣ እሱ ተቓላሳይ ኢልካዮ፣ ኣነ ኸኣ ኣባጊዕ ኣቦይ ጓሴ። ኣባጊዕ ኣቦይ ጓሴ። እቲ ካብ ኢድ ኣንበሳ፣ እቲ ካብ ኢድ ድቢ ዘድሓነኒ፣ ካብ ኢድ እዚ ዘይጉዙር ፍልስጤማዊ ኸኣ እንታይ ክገብረኒ እዩ? ከድሕነኒ እዩ። ሕጽር ዝበለ እንታይ ኢሉ? እቲ ዘድሓነኒ ከድሕነኒ እዩ። በልዋ፣ በልዋ ኣጆኹም። ዓው ኢልኩም ድምጽኹም። እቲ ዘድሓነኒ፣ ቀጻሊ ስራሕ እዩ ኣብ ህይወትና ዝሰርሕ። ትማሊ ዘድሓነ ጽባሕ ከኣ እንታይ ይገብር? የድሕን። እታ ትገርም ግን እንታይ እያ ትብል መሲልኩም? ኣእዳው እዩ ቆጺሩ ዳዊት። ኢድ ኣንበሳ፣ ሰለስተ ኢድ እዩ ጸዊዑ። ኢድ ኣንበሳ፣ ኢድ ድቢ፣ ኢድ እዚ ጎልያድ እዚ ኸኣ ኢልዎ። ሕጂ እንታይ ድብል ዘሎ መሲልኩም? ክንደይ ኣእዳው ዘይረኣና። ኣታ ኣሜን በል በጃኻ። ክንደይ ኣእዳው ደይረኣና እኳ እዩ ድብሎ ዘሎ። ክንደይ ኣእዳው ደይረኣና፣ ኢድ ኣንበሳ ርኢና፣ ኢድ ድቢ ርኢና፣ ኢድ ናይዚ ኸኣ መጺኣትካ ዶ ትብል ኣለኻ? ክንደይ ኢድ ደይረኣና። ኣታ በል በጃኻ ከምኡ። ክንደይ ኢድ ደይረኣና። ዝኾነ ዘፍርሓካ እንድሕር መጺኡ እንታይ ኢኻ ትብል? በቃ፣ ኣታ ክንደይ ከ ክትነፍዖ ደኣ? ክብሪ ንኣምላኽ ይኹን። ክንደይ ኢድ ዘይረኣና። ክንደይ ኢድ ዘይረኣና። ኢድ ኣንበሳ ርኢና፣ ሳኦል፣ ኢድ ድቢ ርኢና፣ ኢዱ ዶ ኸኣ ኢልካ? ክንደይ ኢድ ዘይረኣና። እዚኣ ኸኣ ከምኡ ክትውቃዓ። በል ኢልዎ ሽዑኡ፣ በል ኢልዎ ሽዑኡ፣ ምኻድ ኣይፈተነን ነበረ ይብል። ጋምባሊኡ ዶ፣ ድርዑ ዶ፣ ጽድቁ ዶ፣ ኩሉ ሰይፉ ገለ እንዲ ሂብዎ፣ ዳዊት ከኣ ምኻድ ኣይፈተነን ነበረ እዩ ድብል። ሕራይ ክኸይድ ምስ ፈተነሲ ክኸይድ ኣይከኣለን። ኣነ ምስዚ ክኸይድ ኣይክእልን እየ ኢሉ። ምስ ተኸደነ፣ ምስ ተኸዳደነስ ሳኦል ድዩ ዳዊት እዩ እዚ ሰብዚ? ሳኦል እኮ እዩ፣ ብኻልእ ኣዘራርባ እኮ ሳኦል እዩ እምበር እንታይ ደኣ እሞ፣ ኣብ ውሽጢ ዝኣተወ ሳኦል እኮ እዩ። ፈቲነዮ ኣይፈልጥን እየ፣ ኣውጻለይ። ብናተይ ክወጽእ እየ፣ ብወንጭፈይ ክወጽእ እየ፣ ብበትረይ ክወጽእ እየ። እቲ ብንእሽተይን ብዓብን ምድሓን ዝከኣሎ ከድሕነኒ እዩ ንሱ። ብወንጭፈይ እየ እዘን ዝሓለፋ ኣእዳው ቀራሲመየን። ሕጂ ኸኣ እግዚኣብሔር ዘልመደኒ ኣለዎ። ሴፍካ ሓዘለይ፣ ቁርዓኻ ሓዘለይ፣ ጋምባሌኻ ሓዘለይ፣ ድርዕኻ ሓዘለይ፣ ኣውጽኣለይ፣ ምስዚ ክኸይድ ኣይክእልን እየ። ብናተይ። ኣታ ብናተይ በል በጃኻ ኢለካ። ብናተይ። በቲ ናትካ ዘቐመጦ እዩ። ንእሽተይ እዩ ኣይትበሎ እቲ ናትካ። ኦ፣ እግዚኣብሔር ብሒደት ዘይቲ፣ ፋብሪካ ዘይቲ ቀይርዎ። ኣታ በጃኻ ኢለካ። እንዳ ዘይቲ እኮ ይቀይርዎ። በታ ናይ መቐርሰሚቶ ዘይቲ ገዛ እንዳ ፋብሪካ ዘይቲ ገይርዎ። ባዕላ ጎይቢ ኣውሒዳ እያ እምበር፣ እንተ ዝነብር ጎይብታት ገለ ከምዚ ናይ ሪጋ ላምባ ቀደም ዝነበረ ስጋ ባህራ። ኡይ። ጎይቢ ምስ ተወደአ እቲ ዘይቲ ቆይሙ። ጎይቢ ምስ ተወደአ እዩ። እግዚኣብሔር ብዓቢ ብንእሾ ምድሓን ዝከኣሎ እዩ። ክብሪ ምጽሉ ብእልልታ ብጣቕዒት። ሃሌሉያ። ብናትካ ምውጻእ፣ ብናትካ ምግልጋል፣ እቲ ሓደ ንሓደ ክመስል ኣየድልዮን እዩ። እግዚኣብሔር በትን በቲ ሰርሓሉ፣ ነቲ ኸዓ በቲ ሰርሓሉ። ንጎልያድ በቲ ሰይፉ እንድሕር ዝሰርሕ ኮይኑ፣ ንዳዊት ከዓ በታ ንእሽኡ ብምንታይ ይሰርሓሉ? ሕጂ እኮ ኣነ ክሓስቦ ከለኹ ኣብታ ንእግሪ መገደይ እስራኤል ምስ ከድኩሲ ጎልያድን ዳዊትን ኣብዚኣ እዮም ተባኢሶም ኢሎምኒ። እቲ ዓፌቕ ሰፊሮምሉ ነበሩ እቲኦምን እቲኦም። ኣብኡሲ ብኽያተይ መጺእኒ። ኣታ ኣምላኽ ኢለዮ፣ እቲ ልበይ ትብሎስ በዚ ሓሊፉ ኣባና ወዲቕካ ከኣ ሎም እብሎ። ማለትሲ ሓቂ እኳ እዩ፣ ተሰሚዕኒ እኳ እዩ ድብለኩም ዘለኹ። ኣባና ወዲቕካ ማለትሲ እቲ ኣገልግሎትና ክትሪኦ ከለኻስ ትብል በቃ። በዚ ሓሊፉ እዚ ቆልዓ። በቃ ኣስተንትን እንድዮም ድብሉኻ፣ ከስተንትን እየ እምበር ኣብዚ ደኣ እሞ። ዳዊት ከኣ ክፈትዎ መዓት። ዳዊት ክፈትዎ መዓት እየ። በቃ ብጣዕሚ እየ ድፈትዎ። ከስተንትን እየ እምበር እንታይ ደኣ እሞ። ደሓርሲ እንታይ ከም ዝመጻኒ ትፈልጡ? በዚ ሓሊፉ፣ በዚ ሓሊፉ እቲ ልብኻ። እቲ ድኸም ልበይ ዝበልካዮ ዳዊት ወዲ እሰይ በዚ ሓሊፉ ኢለ። ብናቱ፣ ብወንጭፉ ኣስሊጡ። ብናትካ ኢኻ ተስልጥ በልዎ እባ በጃኹም። በቲ ዝተዋህበካ ኢኻ ተስልጥ። ኣሜን። ሓደ ግዜ ኣብ መሳፍንቲ ታሽዓይ ምዕራፍ ስታይ ኣላትኩም መሲልኩም። ኣእዋም ቀኒኦም ክኾኑ ይኽእሉ እዮም። ነንበሳ ናይ እንስሳ ንጉስ ኣለዎም፣ ንዕዋፍ ንስሪ ዝበሃል ዶ ገለ። ኣቱም ኣእዋም ገለ እንዶ ንጉስ ንፍጠር ኢሎም። እቶም ኣእዋም ኣብ መሳፍንቲ ታሽዓይ ምዕራፍ ንፍጠር እንዶ ገለ፣ ገለስ ንጉስ ንፍጠር፣ ሓደ ኦምሲ ንጉስና ንብሎ ንፍጠር ኢሎም። ድሓር መጀመርያ፣ ሓርዮሞ ነውሊዕ። ኣውሊዕ፣ በጃኻ እንዶ ንዓ ንጉስ ኩነና ኢሎሞ። ዋ፣ ዘይተይ ገዲፈ፣ ቅብኣተይ ገዲፈ፣ ኣብ ልዕሌኹም ሰሰው ክብል ካልእኹም ድለ ኢልዎም። ኣታ ኣሜን። ኣውሊዕነተይ ይኣኽለኒ፣ በቃ። ኣውሊዕ ምዃነይ ትኣኽለኒ። ንምንታይ እየ ተፈጢረ ማለት እዩ? ኣውሊዕ ንምዃን፣ ዘይቲ ንምውጻእ። ኣውሊዕ ምዃን ትኣኽለኒ፣ ዘይተይ ትኣኽለኒ። ኣይተጻሕፈን ግን ቁሩብ ክምልኣላ እየ ኣነ ኸኣ። እሞ እቲ ዘይቲ ከተውጽኦሲ ክትጉዳእ እንዲኻ፣ ክትሕምተል ኢኻ። ደሓን ይተሓምተል፣ ደሓን ይጎዳእ። ተጎዲኤ ዘይቲ ምስ ኮንኩ ኣብ ልዕሊ ንጉስ እፈስስ። ኣብ ልዕሊ ካህን እፈስስ፣ ኣብ ልዕሊ ነቢ እፈስስ። ነገስታት ብኣዮም ዝቕብኡ፣ ካህናት ብኣዮም ዝቕብኡ፣ ነቢያት ብኣዮም ዝቕብኡ። ንኻልኦት ምቕባእ ይሕሸኒ። ዋላ መጉዳእቲ ሃለዋ፣ ዋላ ገለ በልዋ፣ ድላይኩም በልዋ፣ ዘይተይ ይኣኽለኒ ኢሉ። በልዋ እስከ ሓንሳብ፣ ዘይተይ ይኣኽለኒ። እሞ ቅቢጽካ፣ እሞ ናብ በለስ ከኣ ንኺድ፣ ናብዚ ጥዑም ዝኾነ በለስ ንኺድ ኢሎም። ኣታ በለስ፣ እዚ ውሊዕ ድብልዎ ኣብይና ንጉስ ምዃን። ንዓ እንዶ ንስኻ ኢሎሞ። ሰሰው ክብል ኣብ ልዕሌኹም። እዚ ጥዑም ዝኾነ ክስታይ ናበይ ክሰዶ? ጣዕመይ ይኣኽለኒ ኢሉ ስኻ። ኣይሕጉስን? ሓደ ንሓደ ክመስል ኣይድለን ዲና ንብል ዘለና? ይኣኽለኒ። ናብ ወይኒ ኸይዶም። ወይኒ ንዓስ ክበጃኻ በል፣ ተሓሰምዎ ኣለዉ ገለ ኢሎም። ንዓ ኢሎሞ። እቲ ንኣምላኽን ንሰብን ዘሐጉስ፣ እ? እሱ ሓዲገ ኣብ ልዕሌኹም ሰሰው ክብል ኣይከይድን። ምስ ቀበጹ ኣእዋም ናብ እሾኽ ከይዶም። እሾኽ ዝተቐረብካዮ እሾኽ ተቐረበካ ኸ? እሾኽ፣ እሾኽ፣ እሾኽ። ኣታ እሾኽ፣ ንዓ እንዶ ኣብ ልዕሌና ተቐባእ፣ ንዓ ንገስ ኢሎሞስ፣ ካብ በልኩም ኢልዎም። ዋይ። እሾኽሲ ዝወፅእ ነገር የብሉን ማለት እዩ፣ ኖ? የብሉን፣ የብሉን። ስለ ደይብሉ ሲ፣ እ? ሓፁር እኳ ጥቀመሉ ኢኻ፣ ኸዓ ፅቡቕ። ሓፁር ይኣኽለኒ ትበኻ ኢሉ ዶ? ሓቂ? ሓፁር ምዃን ይኣኽለኒ ዋላ ተዝብል ኣገልግሎት ኣነ ሓፁር ምዃን እዩ። ገለ ሰረቕቲ ከይሓልፉ ይኣኽለኒ እኳ ንዑ ንገሱ ኢልዎ። ብናትና ንማንም ክንመስል ኣይንድለ። እታ ግዜ ኣኺሉ ይኸውን ዳርጋ ወዲኤ ሓሳባተይ። ኣምላኽ ይባረኮም። ገለ ጥቕስታት ግን ከንብበልኩም እየ። ቀዳማይ ቆሮንጦስ 12:12 ረኣይዋ። እቲ ሓምሻይ ከኣብኡ ከላ ከትሕዘኩም። እቲ ሓምሻይ ከዓ እቲ በበይኑ ዝኾነ ውህበትና ሓቢሩ ናብ ሓደ ዕዮ ከዓ እዩ ዝወፍር። እሳ ኢለ ክውዳእ እየ። ቀዳማይ ቆሮንጦስ 12:12። ከምቲ ስጋ ሓደ ክነሱ፣ ርኢኹም ትማሊ ቁሩብ ተንኪፍናዮ ነርና፣ ጽባሕ ንደግሞ ኢና ኢልና። ከምቲ ስጋ ሓደ ክነሱ እንታይ እዩ ዘለዎ? ብዙሕ ኣካላት፣ ብዙሕ ኣካላት ዘለዎ፣ ብዘሎ እቲ ኣካላት ከዓ ዘለዎ፣ ብዘሎ እቲ ኣካላት ስጋ ከዓ ብዙሕ ክነሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ። ኣብቲ ኣካሉ ምስ መጻናስ እንታይ ኣሎ? ኣብ ክርስቶስ ከዓ ብዙሕ ኣካላት ኣሎ፣ ብዙሕ ውህበታት ዝግለጽ ኣሎ፣ ብብዙሕ ዝዓይነቱ ዝግለጽ። ግና እሱ ኩሉ እቲ ኣካል ግን እንታይ እዩ? ሓደ ስጋ እዩ። ሕጂ ቅልጥፍ ኢልኩም ሮሜ 12 ኣውፅኡለይ። ቁፅሪ 3 ክሳብ 8። ኣብቲ ክስታይ እውን ክትሰምዕዎ ስለ ትኽእሉ ከንብብ እየ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብ፣ ንነፍሲ ወከፍኩም በቲ ኣብ ማእከልኩም ዘሎ በቲ ተዋህበኒ ጸጋ እብሎ ኣለኹ። ሓደ ሓደ ግዜ ኣብ ኣገልግሎትናን ኣብ ውህበት ጸጋናን ዘጋግየና ዓቐን ናይ ርእስና ካብ ዝግባእ ንላዕሊ ስለ ዝመጦ እዩ። መን ምዃንና እንድሕር ደኣ ብርግጽ ዘይተረዲእና ክንጋገ ኢና። ካብቲ ዝግብኦ ንላዕሊ እንታይ ከይገብር? ኣዕዚዙ ከይሓስብ። እታ ዓቐንካ፣ እታ ንስኻ እንታይ ምዃንካ ምርዳእሲ ኣገዳሲት እያ እዩ ዝብል ዘሎ። በቲ ዋህበኒ ጸጋ እብሎ ኣለኹ። ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከኣ ተግባሩ ሓደ ዘይኮነ፣ ርኢኹሞ? ንሕና ብዙሓት ከኣ ከምኡ ብክርስቶስ ሓደ እንታይ ኢና? ስጋ ኢና። በብሓደ ግና ንሓድሕድና እንታይ ኢና? ኣካላት ኢና። እቶም ኣካላትናሲ ሓደ ስጋ እዮም ኩሎም፣ ግና ኣብ ኣገልግሎቶምሲ በበይኖም። ብኢዱ ዝኸይድ የለን፣ ብእግርና ኢና ንኸይድ ኩላትና። እቲ እግርስ ንምኻድ እዩ ተፈጢሩ። ግርም እዩ ድብለኩም። ግና ንሓድሕዶም እንታይ ገይሮም ኣለዉ ትማሊ ኢልና? በቲ መለጋገቢ ተተሓሒዞም። መላገቢታትሲ መዓት እዩ ደሎ። ሕጂ ኮፍ ክንብል ተደሊና፣ በዓል ሕቖ ገለ ተሓባበሩ እዮም ድበሃሉ ማለት እዩ። ኩሎም እዮም። ግን ሓደ ግዜ እርድኣኒ ነይሩሲ፣ ከመይ ፍቕሪ እዮም እቶም ኣካላትና። ፍቕሪ እዮም ንሓድሕዶም። ብጣዕሚ ክሓስብ ከለኹ፣ ከምዚ እግርኻ ምስ ተሓጸብካ፣ ኣብዚ ብርክኻ ዕጸፍ፣ ኮፍ ትብል፣ ክኸይድ ዝወዓለ እግሪ መን ሓጽቦ? ኢድ ሓጽቦ። ኣታ እግሪ ንዓና ክትብል ለፋዕ ክትብል ውዒልካ፣ ሓመድ፣ ሓመድ ብሓመድ ኮንካ፣ ብእግሩ ከምዚ ገይሩ ድሕጸብ የለን። እቲ እግርስ፣ እቲ ኢድስ እንታይ ይገብር ኣብ መወዳእታ? ንዓና ክትብል ሓመድ ብሓመድ ኮንካ ኢሉስ ዝሓጽቦ መን እዩ? ደሓር ሕቖ ተሓባበር። ሕጂ ረኣይ እንዶ ክንደይ ሻብ ድየ ኣብዚ ዝወርድ ኣለኹ? ስቕ ኢልካ ኣይከይድን እዩ ድብለኒ። ዓይኒ ርእሰይ ኩሉ ከምዚ ኢለ ከይድ ከለኹስ ኣብ ዝበል ገለ ኣለካ ዶ ይብለኒ ሓቂ? እዚ ዓይኒ ሓቂ ደሓር ከምዚ እንዳበልካ ዓይኒ ኸኣ ይሕግዞም። ከመይ ኢልካ ከም ትኸይድ እምበር ናብዚስ ክኣቱ ክእል እየ። ናብዚ ዝእለ፣ እዚ ንእለዮ እኮ ደለና እኮ ነዚ ሓደ ኣካልሲ ተሓባቢሮም እዮም ዝኸዱ። ናብዚ እንዳኸድካ ገለ ተሰሚዕካ እዚ ንሰምዓልካ ሓቀይ ናብዚ ተሃድም። እቶም ኣካልሲ እንታይ እዮም? ፍቕሪ ብፍቕሪ እዮም። ተሓጋገዙ። ንሓድሕዶም እናተሓጋገዙ፣ እናተሓጋገዙ ገለ ኸዱ። ይሓስብ። ብዙሓት ክነሶምሲ ሓደ እዮም ይብል። ሕጂ ሓደ ሓደ ግዜ እቲ ኦክያለ ንገብር ከነንብብ ከለናሲ ግርም ድብለኒ። መን ድዩ ድስከሞ? እዝንን ዓይንን እኳ እዮም። ኣፍንጫን ንመን እዩ ድግበር ዘሎ እቲ ኦክያለ? ንዓይኒ እኳ እዩ። በዓል መን ግን እተሓባበሩ? በዓል እዝንን ኣፍንጫን። ጥራሕ ርአ፣ ዓይነይ ጥራሕ ትርአ ርአ። ካብ ምግጫው ንስከመካ ኢሎም በዓል ኣፍንጫ፣ በዓል እዝኒ ኣባና ተደገፍ፣ ኣባና ተደጋገፍ፣ ጥራሕ ኣይንተዓንቀፍ እምበር። ፍቕሪ እዮም እኳ። ከሐጉስኻ መዓት እዮም። እንድሕር ናይ ፈስሓ ኦክያሎ ኮይናኸ? ግበራ፣ ኩላህና እንዳልና ንጽብቕ፣ ንስከመካ። ብሓደ ጽቡቕ። እንታይ ክንብል ኢና እሞ ንሕና? እቶም ኣካላሲ ብሓደ ጽቡቕ፣ ብሓደ ከፍኦም። ሕጂ እቲ ኦክያሎ ምስ ገበርካዮስ ንዓይኒ መዓስ ኮይኑ? ንኹልኻ እዩ ደጸብቐካ በቃ። ዋላ ኢድ ከምዚ ክብል ይጅምር። ኣብዚ ተገይሩ ከሎስ ከምዚ ክብል ይጅምር። እዋ። ካልእ ዝገርመኒ ኸዓ ልቢ ዝበሃል እዩ። ቀትሪ ምስኦም ዱግ ክብል ውዒሉ፣ ለይቲ ኸዓ ዱግ ክብል ሓዲሩ። ኩላ ድሓር እቲ ምሸት ዓይኒ ዕመት፣ እዝኒ ይሰምዐኒ፣ ኢድ እግሪ ኩሉ በቃ በጥ እዩ ድብል። ልቢ ኸዓ ኣታ ምሳኹም እንዲና ውዒልና ኣይብሎምን እዩ፣ ኣይብልን። ኣታ ነናቶም እንዲዮም ድገብሩ ድብለካ ዘለኹ። ሕጂ እግሪ ከብርየካ እንድሕር ኢሉ ዓዲ ዝገይሮም እዮም ድኸዱ። ደሓን ኣብ ዘለኻያ፣ ኣብ ዘለኻያ ንቁም በብህላውን የብሉ። ሕጂስ ንሕሰብ፣ እቲ ልቢ ምስኦም ዱግ ክብል ውዒሉስ፣ ኩሎም ብድቁሶም ከኣ ዱግ ክብል ሓድር። ደሓር ንጽባሒቱ ከመይ ሓዲርኩም ኢሉ ቅበሎም። ሕጂሲ እብል፣ ሓስብ፣ ከምኡ እንዲ ድሓስብ እቲ ጽሑፍ ምስ ኣንበብኮ፣ ኩላህና በብናህና ኣለና ምስ ተባህለሲ፣ ኩሎም ይኽእልሉ፣ ይኽእልሉ። እቲ ልብስ ውዒሉስ፣ ሓዲሩስ፣ ዋላ ክፍጠር ሰብ ክጅምር ከሎ እውን ካብኡ ምስ ጀመረ እዩ እዮም ድብሎ፣ ቡም እብል። ውዳይ፣ እቲ ህያብካስ ክጽብቕ፣ እቲ ናትካ ዝበልዎስ ክጽብቕ እኳ እዩ ድብል። ኣታ ከምኡ እየ ድብለካ ዘለኹ። እቲ ናትካስ ዱግ፣ ስቕ ኢልካ ዱግ ጥራሕ ትብል። ኣርኪቦም ድዮም ኢሉ እንድሕር ስቕ ኢሉኸ? እዚኦምሲ ምስኦም ውዒለ ይዕመቱ፣ ስቕ እብሉ፣ ኣይሕግዙናን ቁሩብ፣ ኣነ ኸኣ ስቕ ክብል እየ ተኢሉኸ? ባዕልኹም ኢኹም ኢልኩም እዚኣ። ባዕልኹም ኢኹም መልሳ ኢልኩማ። ሕጂ እንታይ ማለት እዩ መሲልኩም? ስምዑ ሕጂ፣ እዚኣ ዝብላ ስምዑ። ተተሓሒዝካ ዓዲ ዝጌርካ ካብ ምኻድ ምስራሕ ይሓይሽ። ከውዕለኩም፣ ምሳኹም ክኸይድ ክውዕል እየ። ከምኡ እየ ተባሂለ ዘለኹ ኣነ፣ ለይቲ እውን ከሕድረኩም እየ። ንጽባሒቱ ክትመጹ ኢኹም። ትፈልጡ ዲኹም? ኣገልግሎትካ ክቐልል እኳ እየ ድብል ዘለኹ። ናትካ ዝኾነ ክቐልል። ካልኦት ኮላ ክትደክም ከላ፣ ዓይኒ ደክም፣ ገለ ደክም፣ ኢድ ደክም፣ ገለ፣ እቲ ልቢ ግን ቡም፣ ቡም፣ ቡም። ምስ ደቀሱ ቡም። ዱግ ድዩ? ዱግ ድዩ ድባ? ኣብዚ ብዙሓት ክስታ ክትሕዙና ኢኹም። ብዝኾነ፣ ኣምላኽ ይባረኩም። ህያባት በበይኖም እዮም፣ ወሃቢ ግና ሓደ እዩ። ሓደ ንሓደ ክመስል ኣይድለ። ነፍሲ ወከፍና በቲ ኣብ ልብና ዝተቐመጠልና ግን ንዕየ። ልቢ በቲ ዝተቐመጠሉ ዓዩ ለይትን መዓልትን ድጉብል፣ እግሪ ኸኣ ኣይክእልን እዩ። ቀትሪ ኸይድ፣ ምሸት ይዕርፍ ኣሎ። ዓይኒ ኣይክእልን፣ ቀትሪ ክርኢ ውዒሉ ምሸት ይዕርፍ ኣሎ። ስለዚ ነፍሲ ወከፎም ከገልግሉ ከለዉ ኣይሽገሩን እዮም። ነዚ ኩሉ ክብደት ሒዙ እግርና ክኸይድ ሓደ መዓልቲ እንድዒ ናትኩም ንዓይ ኣብርየና እንዶ ኢልዎም ኣይፈልጥን እዩ። በቃ ስርሑ እዩ። ብኣገልግሎትካ ኣይትደክም፣ ብኣገልግሎትካ ኣይትሕለል። እስኪ ተሲእና ክንጽሊ ኢና። እስኪ ኢድ ንኢድ ተተሓሓዙ እሞ ክንጽሊ ኢና። ኣምላኽ ከምዚ ከተሓሕዘኩም ሓጽር ዝበለ ክጽሊ እየ። ተተሓሓዙ። እዚ ኣብ ዝኾነ ማሕበር ክንሰምዖ ዘለና ብዛዕባ ጸጋ እየ ዝዛረብ ዘለኹ። ተተሓሒዝና ኢና ናይ እግዚኣብሔር ስራሕ ንሰርሕ። ወኣምላኽ፣ እዚ ዝሰማዕክዎ ቃል፣ ሓይሊ ናይ ዝሰማዕክዎ ቃል ይርከበኒ እናበልኩም ጸልዩ። ጸልዩ፣ ከምኡ እንዳበልኩም ጸልዩ። ባዕልኹም መንፈስ ናይ ዝሰማዕክዎ ቃል ይርከበኒ እናበልኩም ጸልዩ። በበይኑ ዝኾነ ውህበት ኣለካ፣ ንሓደ ክመስል ኣይተጸዋዕኩም፣ በቲ ዘቐመጥካለይ ግን ዓየ ክውድእ እየ እናበልኩም ከዓ ጸልዩ። ኣጆኹም ተዛረቡ፣ ባዕልኹም ተዛረቡ። ጸሎት ናይ ሰብ ኣይቀይረኩምን እዩ። ናህና፣ ነናህና ንጸሊ። ኣጆኹም ጸልዩ ኣብ ቅድሚ ኣምላኽ። ክንደይ ሃብታም ኢኻ፣ በበይኑ ዝኾነ ውህበት ሂብካና። ቅዳሕ ዘይተባዝሕ እግዚኣብሔር፣ በይነይ ጌርካ ፈጢርካኒ። ንዓይ በይነይ ዝመስል ዘይብለይ ጌርካ ካልእ ፈጢርካኒ። ክግለጽ ብጸጋይ፣ ክግለጽ ብውህበተይ፣ ዝግለጽ ጌርካ ፈጢርካኒ እናበልኩም እስኪ ሓንሳብ ኣመስግንዎ እውን። ሃሌሉያ። ተተሓሒዝና ክንዓየ ኢና እናበልኩም እስኪ ጸልዩ። ኣምላኽ ሰማይ ከቕንዓልና እዩ። ንሕና ባሮቱ ተንሲእና ኸኣ ክንዓየ ኢና። በቲ ዝተቐመጠልና ክንዓየ ኢና። በቲ ዝተዋህበና ክንዓየ ኢና። በቲ ግዴኻ እዩ ተባህልናዮ ክንዓየ ኢና። በቲ ዝተመቐልናዮ ክንዓየ ኢና። ብጸዓት ከነገልግል ኢና። ብዕዮ ክንተግህ ኢና። እዚ ኣጸቢቕካ ሕሰብ፣ ጽሒፍኩሞ ከም ዘለኹም ኣብ ጽሑፍ እዚ። ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ርእስኻ ወፊ ተጻሒፉ ኣሎ እሞ፣ ርእሰይ ወፍየ ከገልግል እየ እናበልኩም ጸልዩ። ኣጆኹም ጸልዩ፣ ጸልዩ ብቅድሚ ኣምላኽ ብምውፋይ ብጸዓት ከገልግል እየ እናበልኩም ጸልዩ። ሃሌሉያ። ጎይታ ነመስግነካ ኣሎና። ስለ ህያው ቃልካ ተመስገን። ሎም መዓልቲ ኸኣ እቲ በበይኑ ዝኾነ ውህበታትካ ናብ ሓደ ዝወፍር፣ ናብ ሓደ ዕዮ ዝኸይድ ቃልካን ህያብካን ስለ ዝሃብካና ነመስግነካ ኣሎና። እዛ ማሕበር እዚኣ ኸኣ በዚ ዝሰምዓቶ ቃል ትባረኽ። ብሓይሊ እዚ ቃል እዚ ትባረኽ። ብመንፈስ ናይዚ ቃል እዚ ትባረኽ። ንሓድሕዶም እግዚኣብሔር እተላገቡ ክኾኑ እጽልይ ኣለኹ። ከም ኣንቲ የሩሳሌም ንሓድሕዳ ከም ዝተላገበት፣ ከም ተጋጠመት ከተማ ተሃነጽኪ ተጻሒፉ ኣሎ እሞ፣ ማሕበራትና ኩለን ከም ንሓድሕዳ እተኣሳሰራ ዝተጋጠማ ክኾና ጸለኹ። ንሓድሕደን እግዚኣብሔር ዝተተሓሓዛ ክኾና ጸለኹ። ኣብ ኩለን ማሕበራትና እግዚኣብሔር መንፈስ ሓድነት ይግዛእ። መንፈስ ክርስቶስ ይግዛእ። መንፈስ ናትካ ይግዛእ። ንዕዮ ጸዓት ትግበረና። ንዕዮኻ እግዚኣብሔር ብሓይሊ ንሰርሕ ግበረና። ብዕዮ ጎይታ ኩሉ ሳዕ ዕዙዛት ዘይትነቓነቑ ኩኑ ጽሒፉ ኣሎ ቃልካ እሞ፣ እግዚኣብሔር ንዕዮኻ ብትግሃት ክንዓዪ ደግፈና ኢኻ። ብትግሃት ዘበለ ክንዓዪ ደግፈና። ብዕዘት ዘበለ ክንሰርሕ ስራሕካ ደግፈና። ክብሪ ኩሉ ንቅዱስ ስምካ ንህብ ኣለና። እግዚኣብሔር ንስኻ ምሳና ስለ ዘለኻ ተመስገን። ብኢየሱስ ክርስቶስ ሽም ኣሜን። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። እዋይ። ስቡሕ መኣዲ ክብልኹም ከለዉ ከምዚ እዩ። ሕጉስ እንተሎ እስኪ ንኣምላኽ ክብሪ ይሃቦ። ሃሌሉያ። ክብሪ ንኣምላኽ ይኹን። ጎይታ ይባረካ ፓስተረይ፣ ብጣዕሚ ወንደርፉል። ክብሪ ንኣምላኽ ይኹን። እግዚኣብሔር ይመስገን። ከምዚ ገይሮም ንማሕበር ዝሃንጹ፣ ዘሕብሩ፣ ሓደ ዝገብሩ ኣገልገልቲ ስለ ዘለውና ንኣምላኽ ስብሓት ይኹኖ። እግዚኣብሔር ይመስገን። ስለዚ ዕላማ ኣለዎ ማለት እዩ። ኣምላኽሲ ኣብ ማእከልና ክገብሮ ንዝደለየ ክንዓዪ ሓደ ክንከውን ኣለና ማለት እዩ። ስለዚ ንስኻ በይንኻ ኢኻ ቀሲንካ ሕደር ተባሂልካ ኣለኻ፣ ቀሲንካ ጥራይ ሕደር። እግዚኣብሔር ይመስገን። ሃሌሉያ። ብጣዕሚ ክብሪ ንኣምላኽ ይኹን። የብዝሓልና። ኣምላኽ ዝተመስገነ ይኹን። ንኣምላኽ ስብሓት ይኹኖ። ካብ ትማሊ ኸኣ ደሪብና ወሲኽና ኢና መጺና። እስኪ ትማሊ ዘይነበርኩም፣ ትማሊ ዘይነበርኩም፣ ትማሊ ዘይነበርኩም ከምዚ ኣይተብሉኒ፣ ከምዚ ኣብሉ። እንኳዕ ደሓን መጻኹም። ጎይታ ይባርኽኩም። ኣጋይሽ ተደኣ ሃሊኹም ተሲእኹም ሰላም ክትብሉና። ኣጋይሽ ተደኣ ሃሊኹም፣ ኣጋይሽ፣ ኣጋይሽ የለን። ሶ ጋሻ ዲኺ? ሕራይ የብልናን ማለት እዩ። ስለዚ ጽባሕ ሰንበት እዩ። ኦፍ ኮርስ ናይ ሰንበት መደባትና ንፈልጦ ኢና። ልክዕ ሰዓት 10 ፕሮግራም ክንጅምር ኢና። ንዝመጽእ ዘሎ ዓርብን ሰንበትን ግን ከይንርስዖ ማለት እዩ። ዝመጽእ ዘሎ ዓርቢ ፕሮግራም ኣለና፣ ካብ ሰዓት 7 ዝጅምር ማለት እዩ። ጸሎት ኣሎ፣ መዝሙር ኣሎ፣ ቃል ኣሎ፣ ብዙሕ ፕሮግራማት ኣለና። ዝመጽእ ዘሎ ዓርቢ ዕለት 3 ናይ ወርሒ ሚያዝያ ማለት እዩ። እንደገና ዕለት 5 ኸኣ ናይ ሕብረት ማለት እዩ፣ ምስቶም ናይ ኢንግሊሽ ፕሮግራም ብሓንሳብ ፕሮግራም ክህሉ ስለ ዘለና ኩሉ ሰብ ከይተረፈ ጽባሕ ግን ዝያዳ ክቃላሕ እዩ። ግን ነዚኣ ከዘክረኩም ደሊ። ንኣምላኽ ስብሓት ይኹን። ኩላትና ካብ ዘለናዮ ሓፍ ክንብል ኢና። እግዚኣብሔር ይመስገን። ስምካ ይባረኽ እግዚኣብሔር። ሃሌሉያ፣ ሃሌሉያ። ባርኽዎ እስኪ፣ ኣመስግንዎ፣ ኣመስግንዎ። ሃሌሉያ፣ ሃሌሉያ። ኣመስግንዎ። ግዜ ስለ ዘለና ኣመስግንዎ። ሃሌሉያ። ባህ ኢልና ንኣምላኽ ነመስግኖ። ሃሌሉያ። ጥዑም ዜና፣ ጥዑም ዝኾነ ሃሌሉያ። ዘሕብረና፣ ዝጠምረና፣ ሓደ ዝገብረና፣ ዝዕየና፣ ዘጉየና፣ ሃሌሉያ፣ ዘወሃህደና፣ ንሓድሕድና ተቐባቢልና ክንከይድ ዝገብረና ካብኡ ዝኾነ ቃል፣ ካብ ላዕሊ ዝኾነ ቃል ንዓና ክንገረና ስለ ዝጸንሐ፣ ሃሌሉያ። ናይ እግዚኣብሔር ምኽሪ ንዓና እዚ እዩ። ሓደ ኮይንና ክንዓይ፣ ብውህበትና ክንዓይ። ሃሌሉያ። ሃሌሉያ። ስምካ ይመስገን። ሃሌሉያ። ኣብቲ ዝተዋህበኒ ባህ ኢሉኒ ክዓዪ እየ እንዳበልኩም እስኪ ኣመስግንዎ። ሃሌሉያ። ሃሌሉያ። ኣብ ልብኹም ተቐሚጡ ዘሎ ኣምላኽ ብዝሃበኩም ጸጋ ከተገልግሉ ኣምላኽ ከም ዝጸውዓኩም ፈሊጥኩም ኣመስግንዎ። ሃሌሉያ።